እምበኣር ብዛዕባ ግርጭትን ኣፈታትሑኡን ዝብል ናብ የናስሓወይ ክሕልፈኩም እየ። ቅድሚ የናስሓወይ ኣብዚ ምምፅኡ ግን ምስ ሓምቲ ሓፍትና እውን ካልእ ኣብዚ ገዛና መፅያ ንዕል ነርና ብዛዕባ እዚ ገለ ኣልዒልና እውን ንዘራርብ ነርና ሲ ተሓሳብ ኣይፈልጣን እየ ነራ ኣነታ ምስላ ግን ዛንታ ማለት እዩ ፅብቅቲ ማሃሪ ዛንታ እያ ዝነገረትኒ ኢምፕረስ ጌራትለይ ንዓኹም ከዓ ከምኡ ክትገብረልኩም ተስፋ ገብር ቅድሚ ምሕላፍና ናብቲ ናብ የናስሓወይ ቅድሚ ስጋሪ ስሳ እስኪ ክደግመልኩም ሓደ እዋን ሓንቲ ሰበይቲ እያ ሰብ ኪዳን እዮም ብሓንሳብ ይነብሩ መቸም እቲ ሰብኣይ ከምዚ ከማይ ውዒሉ ይኸውን መመፂኡ የሸግራ ማለት ከምዚ ማይ ቀጠነ ዓይነት ፅቡቅ ናብራ ኣለዎም ግን ማይ ቀጠነ ዓይነት ኮይኑ በቃ ሕጂ ዋላ ታኒ ካብ ቅድሙሪ ዝዛረብ ገርጨውጨው ዝብል ሕጂ በቃ ተጨኒኻ ጭንቀት ገይሩላ ዋላ ዓይደኖ እሞ ክፋትሕ ኣለኒ ዋላ ኣብቲ ንእግሪ መገዱ ከዓ ኢድ ወስ ከዓ ይትገድፍን ይኸውን ብዝኾነ በትንበትን ተጨኒቓ ቅድሚ ውሳኔ ምውሳና ሓሳብ ወይ ከዓ ምኽሪ ትደሊ ምኽሪ ዝህባ ሰብ ብሓቂ እዞም ንኣይሽቱ ዘለና ሕጂ እዞም ንእሽቶ መንእሰያት ሕጂ ንገብር ሓዳር ዘለና ሓንቲ ግዜ ንድሕር ሓሲብና እያ ንሕና በቂ ኩሉ እቲ ሓሳብ ንሱ ይመስለና ግን ከምኡ ይኮነን ብዙሕ መገዲ ኣሎ ተመክሮ ዘለዎም ሰባት ኣለዉ ምምኻር ብጣዕሚ ፅቡቅ እዩ ግን ከም ካቶሊካውያን ንሕና ዝያዳ ኩሉ ከምቲ የናስሓውና ዝምህረና ነበረ ናብ ካህን ጌድካ ምኽሪ ምሕታት ልማድ ከም ልማድ ሒዝናዮ ኢና ናይ ብሓቂ ዝበለፀ ልማድ እዚ ኣብ ሂወት ሶ ካውንስሊንግ ማለት እዩ ከምኡ ኣሎ ናብ ካሊእ ኣሕዋት እውን ኣሎ ብዙሕ ተመክሮ ዘለዎም ኣሕዋት ኬድካ ምሕታት እውን ኣሎ ካልእ እዛ ሰበይቲ ብዝኾነ ምኽሪ ትደሊ ሞ ናብ ካልእ ትኸይድ ናብ ሓደ ብሓቂ ሰብኣዮም በዓል ጥበብ እዮም ተመክሮ ኣለዎም ፅቡቅ ብምክሮም ስፍሉጥ እዮም ሕጂ ናብኦም ትኸይድ ሞ ኣነስ ከም ዝጋጢሙኒ ማይ ቀጠነ ኮይኑ ሰብኣየ ኢድ እውን ወስ ምባልካ ኣይገድፍን እዩ ሕጂ ሲ ክነብር በቃ ክስታይ ኮይነ እንድዒ በቃ ምርዳእ ኣብ ሂወት በቃ እንድዒ ገለ ትብሎም ሕጂ ይሰምዑዋ ወ ብሓቂ ክብድ ኢሉ እዩ ኣብ ሓዳር ግን ብዝኾነ ቅድሚ ምኽረይ መሃበይሲ ቅድሚ ኣነ ምኽረይ ክህበኪ እታ ደልያ ምኽሪ ሓንቲ ነገር ክሓተኪ እስ ክትገብርለይ ዶ ይብልዋ ሕጂ ወድሓን ዝኽእሎ ንድሕር ድኣ ኮይኑ ዳ ይፅዕር ምክንያቱ ኢምፖርታንት እያ ይብልዋ ብጣዕሚ ኣድላይት እያ እዛ ዝህበኪ ምኽሪ ስለዚ ሓንቲ ሕቶ ግን ሓንቲ ነገር ክትገብርለይን ክሓተኪ ይብልዋ ሕራይ ትብሎም ቃል ተኣትወሎም ድሓር መወዳእታታ ይብልዋ ካብ ናይ ኣንበሳ ዓይኒ ቅድሚ ብሒዝክለይ ምፅ ይብልዋ ኣንበሳ መን ሰብ ድ ዋላ እንታይ እዩ ትብሎም ሕጂ ኣንበሳ ሽሞም ኣለዉ ዶሰብ ኣንበሳ ጅር ገለ ዝበሃሉ ኣስማቶም ሕጂ ሰብ ድ ዋላ እቲ እንስሳ ኣንበሳ ኹም ትዛረብ ዘለኹም እቲ እንስሳ እምበር ካብ ኣንበሳ ክድሓን ጥቓል ከዓ ኣትያ እያ ሕጂ ክትሓስብ ኣለዉ ኣብ ገዛ ከይድ ከይዳ ኣብ ገዛ ትሓስብ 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 ማለት ዘይከኣላ ይምበሉኒ ናይ መሓቶትንን እሞ ክፍትን እየ ኢላ ትጣበብ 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 ሕጂ መጀመርያ ኣብቲ ጃንግል ናብቲ በረካ ትኸይድ ሞ እቲ ኣንበሳ ብማዕዶ ትሪኦ ሕጂ እንታይ ትገብር በጊዕ ሓሪዳ በቃ ንዕኡ ሓንቲ ሰለፍ ቆሪፃ ኣብቲ ማዕዶ ከምዚ ገይራ ክስታይ ትገብረሉ ይርኢ ወይከምዚ ተገብረሉ ሞ ከምዚ እንታይ ዝበሃል ሰይሰይ ተብለሉ ሽዕኡ ምስ ረኣያ ኣቐምጥ ኣቢላት ኣብኣ ትኸይድ ይመፅእ ኣንበሳ ተረኣያታ ስጋ ማለት እዩ ሰለፍ ናይ ሓደ ናይ ትበጊዕ በሊዕዋ ይኸይድ ሕጂ ልምምድ ይገብር ንሱ ኣታ ቦታ ደው ኢሉ ካ ይጥምትና እሞ ካልኣይ እዋን መፅያ ከዓ ከምኡ ከዓ ወይፍ ትገብር ይመፅእ ከዓ በሊዕዋ ከዓ ከይድ ሓንቲ ሰለፍ ኣርባዕተ መዓልቲ ሓሙሽተ መዓልቲ ከምኡ እናገበረት ካሊእ በጊዕ እውን ሓሪዳ ድሓርታይ ትገብር ወይፍ ጥራሕ ዘይኮነት ተቐምጠሉ እሞ ቅድምኡ ትቀሪባ ናብኡ በቃ ከምዚ ሪኣ ኣብ ኣቐምጣ ኣቢላትሉ ግን ትርሕቕ በሊዑ ይኸይድ ይምለስ እንዳላማመደት ዳሓር ኣብቲ ጥቁኡ ቀሪባ በቃ ተቐምጠሉ በቃ ይበልዕ ወላ ሓንቲ ንዓ ሕጂ ንሳሲ ወላ ሓንቲ ከምዘይ ኣምፃዒ ጥራሕ ምዃና እምበር ትብላዕ ምዃና ረሲዕዎ ሕጂ ትንበሳ ሽዑ በቃ በሊዑ ፀጊቡ ይድቅስ ካብታ ቅርኒቡ ይቀስ ሲላ ኣውፅያ እታ ቅርኒብ ናይ ክስታ ሒዛትሎም ትኸይድ እቶም ሰብኣይ ባይ ዝዋይ ተፀበይዎን ከምኡ ሕጂ ሒዛትሎም ትኸይድ ንህለኩም በሉ ኢላ ኣብታ ንእሽቶ መንዲላ ገይራ ከምዚኣ ገይራ ተሪኦም ቅርኒብ ናይ ኣንበሳ እዩ ዝብልዋ እወ ሕጂ ክስታይ ኮይኖም ኣነስ ብጣዕሚ ግን ኣድኒቆማ
ريخ دو نزم بسا كمي غير كتت ابيبكي ام بسا سي سم دحري سي ولع طرح زي يكون يقول زازي ولا كم زي اللي يزغبر النساء نزي خمسه زغبر ام بساون كو ماريكيو ابتحتي قططركي اتيخيو بحرياوي ناتو نايتو ام بساوي بحري انسساوي بحر ناتو لكعنا من تاي كيركي فقراوي بحر مساخ خمزلو غيركيو امو نسب اي كدا كمز عينه طبب غيركي كتحزيو زي تخلص انت خوينكي ولا انت كون نسب اي كيلو ما اتا تصقم زلا اباخي ابتحزه انت حز بو غيركي حزكي ما جبر طبايو على لي يلو ما كمتن انبسا طبايو سغا مبلع مهان زلا لخيو سب اي كخ انت اي طبايو ما جمر مو تقوازازرو بدحرو اتي خونتات كبر هلكيو نسب اي كون ابتحته خطراي زي كونسي نعاخي هيوتو زحلف سبكت جابرييا يخي يبلوها مالتي كاوتا ماهرة تملس ولا حتى ولا حتى اي شجران تودي نجرت فورمولا مالتي صعب فورمولا متفاري عمر فورمولا مالتي جابر يبارخ بار حكازيت كتكون يا ناس حوي مزا جريتشتنا فتحت حقن لما انت زلات مرت مالتي مسخفتي شو هات وانت خونك مع اغنى عاهم كان زم تخطات التخا مخفتي ما حسبي عمره ادخلكم بدالو مالتي جابر يبارخ ስለዚህ ማለሳ ብዙ ሀብ ስራ ሀብ ገለው ዒልኩም ትኾኑ ስለዚህ ኮንሰንትሬት ክትኮኑና ውን ክትዕግዘኩም ትኽእል እያ ማለት እዩ እምበኣር ናብ የናስ ሓወይ ከብለኩም እዩ ሕጂ ዮኒ ኣብ ሎቢ ቦታ ኣሎ ይመፀና ኣሎ ሕጂ እስኪ የስ ሰሪዶ የናስ ሓወይ ሰላም ወሰናይ ቦታ ሰላም ወሰናይ ሳሚ ኣባኻ ክገድፈልካ እዩ ቦታ ኣብኣ ኩሉ ክገድፈልካ ኦኬ ኦኬ ከመይ ቀኒኦም እግዚኣብሔር ይመስገን አሜን ሰላም ወሰናይ ተኻታተልትና እግዚአብሔር ይመስገን በጸጋ አምላክ እነሆ ራኺብና ለና ማለት ይው በመጀመሪያ እግዚአብሔር ከነመስግኖ ይግባ በሰዓት ምክንያቱ ይረዳና አይረዳና እዚ ጊዜ ካብ እግዚአብሔር ዝኾነ ጊዜ ብዙሓት ንዓይን ንዓሃትኩምን ዝመስሉ ኣብዚ ምድሪ ክነብሩ ዝግብኦም እግዚአብሔር ብመፀዊዕዎም ገሊኦም ንፈልጦም ኢና ገሊኦም ከዓ ኣይንፈልጦምን እንታይ ንምባል ተሓሳባት ኩሉ ግዜ ንእግዚኣብሔር እነመስግነሉ ነገራት ኣለና እቲ ዝዓበየ ከዓ ብሂወት ምህላውና እዩ እቲ ብሂወት ምህላውና ከዓ መቐረትን ጣዕምን መጣን ክህልዎ ከዓ ከምዚ ኢልና ንዘራረብ ንመዓድ ኣርእስትና ኢሎም እንታይ እዩ ግርጭትን ኣፈታትሑኡን ዋ ሰማሐወይ እኳ ዳርጋ ወዲዋ እዩ ፅብቕቲ ዘረባ እዩ ኣምፂ እዩ ባህሪ ሓደ ሕድካ ምፍላጥ ዳስት ታዛዓ ቤት በቃ ተወዲያ ስለ ዝመፃና ስለተራኸብና እምበር ካብኡ ዝዓቢ ትምህርቲ የለ ዋ መጀመርታ ግርጭት ክንብል ከለና ሓደ ክነስተውዕሎ ዘለና ነገር ኣሎ ግርጭትን ፍቅርን ኣብ ሓዳር እንታይ እየመ ወይ ከመይ መጀመርያ ክርዳእና ዘለዎ ኣሕዋተይ ላቭ ኢዝ ኖት ኢኖፍ ፍቅሪ እኩል ኣይኮነ ሕጂ ብዙሕ ሰብ ፍቅሪ እኹል ምዃኑ ከረዳእና ይፍትን ዋ ሰብ ሓዳር ግን ብዙሓት ሰባት እውን ፎር ብዝተፈላለዩ ምክንያት ዝፋትሑ ወይ ዝበኣሱ ዝዕግርግር ዝኣትዎም ስለዘይፈቐሩ ይኮኑ እዚ ኣምፂዎ ፀንሐ ስመርሓ ወይ ሓደ ጥበብ እዩ ስለተፍቅሮ ንሰብኣያ እኳ እያ ብዛዕባ እቲ ዝተበኣሰ ሰብኣያ ሲ ምቕሪ ክትሓትት ከይድ ስለተፍቅሮ ግን እቶም ዝፋቐሩ ሳብ ባእሲ ኣለው ፍቅሪ ስለዘየለ ይኮን እንታይ ዳ እንተልና ክልተ ነገር የድልያ ንፍቅሪ ኣብ ሆሴ ራብዓይ ምዕራፍ ቁፅሪ 6 እንተዳሪና ህዝበይ ሰኣን ፍልጠት ይጠፍእ ኣሎ ንኣምላኽ ሰኣን ምፍላጡ ማለት እንዲ እቲ ባይብል ኣምላኽ ዘይፈልጡ ማለት ኣይኮነን እኮ እንታይ ዳ ነቲ ሓቀኛ ኣምላኽ ምልላይ ስኢኖሞ ማለት እዩ እምበር ብዛዕባ ኣምላኽ ፍልጠት ኣለዎም ንኣምላኽ ፈልጡ ግን ዝፈልጥዎ ዝመስሎም ግን ዘይፈልጥዎ ምክንያቱ ግልፀት ዘድልዮ ህይወት ስለዝኾነ እቶም ሰብ ኤማውስ እንተዳርኢና ክርስቶስ ጎድኒ ጎድኖም እንዳኸደ ከሎ ምስኦም ኣየለለይዎን ይብል እታ ሳምራዊ ሰበይት እንተዳርኢና ብኣካል ኮፍ ኢሉ ምስኣ እናዕለለ ኣየለለየቶን ንክልቲኣቶም ከዓ እንታይ ገይርዎም ክርስቶስ እንተደ ኣስተውዒልና ነቶም ሰብ ኤማውስ የዕልሎም ንሶም ብዛዕባ እቲ ክውን ፊዚካል ነገር የዕልዎ ክርስቶስ ከዓ ብዛዕባ እቲ ሰማያዊ ትርጉም ናይቲ ነገር እናዕልለዎ ኣይትፈልጡ እንዲኹም ኣይትዝክሩ እንዲኹም ክዎ መውት ከም ዘለዎ
ክትንስእ ከም ዘለዎ ዝብል ፅሑፍ የለን እናበረ ይዛረብ ነታ ሳምራዊት ሰበይቲ እውን ይዛረብ ኣብ መወዳእታ ኣብ ሓደ ደረጃ እቲ ፍልጠቶም እቲ ንሶም ዝፈልጥዎ ዝነበረ ግን ሓቂ ዘይኮነ ፍልጠት ምስ ወፀ እቲ ክርስቶስ ዝሃቦም ሓቀኛ ፍልጠት ምስ ኣተወ እቶም ሰብ ኤማውስ እንታይ ይብሎም ስጋ እንደምን ምስ ቆረሰሎም ሰዓይንቲ ልበኖም ተኸፍተ ይብል ኣለለይዎ ካብኣቶም ድማ ተሰወረ እንታይ እዩ ዝብል ድሕሪ እዩ ኣሃ ልብና ኮይነደና ነይሩ እዩ ከምዚ ክብል ከሎ ሕጂ ከምኡ ንብለሉ ፍልጠት ኣለና ማለት እዩ መጀመርያ ፍልጠት ጥራሕ እውን ኣኻሊ ይኮነ ምክንያቱ ሎሚ ፍልጠት ዝጎደሎ ሰብ የለና ኣሕዋተይ ብዝተፈላለየ ምክንያት ኩሉና ንፈልጥ ኢና ኣነ ብዚ ምሳኻትኩም ዝዛረብ ዘለኹ ካብ ነፍሲ ወከፍ ኣብ ዘሎ ሰብ ዝለዓለ ፍልጠት ስለ ዘለኒ ይኮን እንታይ ዳ ክንዘኻኽር ፍልጠት ናብ ምስትውዓል እንተ ደኣ ዘይተሰጋጊሩ ፍልጠት እቲ ዝፈለጥናዮ ብግብሪ ኣብ ሂወትና ክንጥቀመሉ እንተ ደኣ ዘይክኢልና ገና ኣይፈለጥናን ኣለና ማለት እዩ ምክንያቱ ፍቕሪ ትርጓሜ ወይ ሂወት ስጋ እንደምን ዓፅሚ ረኺቡ ኣብ ሂወትና ዝነብር ፍልጠት ምስዝህሉ ፍልጠት ከዓ ብምስትውዓል ምስዝስነ ማለት እዩ እንታይ ማለት እዩ ፍልጠት ብምስትውዓል ክንብል ከለና ነቲ ዝፈለጥከ ቃል እግዚኣብሔር እኮ ከምዚ ይብል ብዛዕባ ይቅረታ ዋ እሱዳ ክገርመካ ቀደም ኣብ ሻድሻይ ክፍል ኣባጤ ከምዚ ኢሎም ሚሮምና ሓደ ፓስተር ከምዚ ኢሉ ሚሩና ኣብ ቤተክርስትያን ክንዓቢ ከለና ተማሂርና ስለዚ ከም ፍልጠት ኣብ እምሮና ከዚናዮ ኣለና ነቲ ኣብ እምሮ ዘሎ ፍልጠት ኣብቲ ሂወትና ብግብሪ ክንጥቀመሉ እንተ ዘይክኢልና ምስትውዓል ጎዲልና ኣሎ ማለት እዩ ስለዚ ምስትውዓል ክህልወና ወይ ምስትውዓልና ክበርህ እሞ ንፍልጠትና ተጠቂምና ነቲ ኣብ ውሽጥና ዘሎ ፍቅሪ ናይ ብሓቂ ጓሰይቱ ናበይቱ ኣብ መወዳእታኻ ረባሕትናቱ ክንከውን ኢና ስለዚ ግርጭትን ኣፈታትዑን ክንዛረብ ከለና መጀመርያ ክንዛረበላ ዘለና ነጥቢ እንተደኣ ኣላ ኮይና ግርጭት ወይ ምፍሕፋሕ ኣብ ሓዳ ግድን ነገር ምዃኑ ክንኣምን ኣለና ዋላቶም ንሕና ኣዚና ንፋቐር ኢና ኣዚና ንፋቶ ኢና ዝብሉ ሰባት ወይ ሰብ ሓዳር ግድነት ይፈሓፍሑ እየ ግድነት ይፈሓፍሑ እየ እቲ ዓይነት ናይ ትፍሕፍሕ ክፈላለ ይኽእል ኣፈታትሓ ናይቶም ሜላ ጥበብ ኣታሓዛ ናይቲ ዘፈሓፍሖም ነገራት ክፈላለ ይኽእል ገሊኦም ንገሊኣቶም ዘባእሶም ወይ ዘፈሓፍሖም ንገሊኣቶም ዘየባእሶም እቲ ደረጃ ምስትውዓልን ፍልጠትን ሰባት ይፈላለ ማለት እዩ ስለዚ ብምስትውዓል ብፍልጠት ንዝሕዝቦ ሰባት ዘየባእሶም ነገር ነቶም ምስትውዓል ዝጎደሎም ሰባት ግን ስሉ ዘባእሶም መዓልታዊ ክኸውን ይኽእል እንተዘይኮነ ኩሉ ሰብ ኣብ ሓዳር ምፍሕፋሕ ኣሎ እኳ ዳ ሓደ ክርዳኣና ዘለዎ እንተ ዳ ኣብ ሓዳር ምፍሕፋሕ ኣሎ ጥዕና ኣሎ ማለት እዩ እቲ ምልክት ምፍሕፋሕ ናይ ሓዳር ጥዕና ኣለዎ ኣነ ምስ በዓልቲ ቤተ ኮም ኢና ንብል ብዙሕ ግዜ ኢና ንፋሕፋሕ ብዙሕ ግዜ ኣብ ሰሙን እዝውን ድሓር ክነግረኩም ኣብ ሰሙን እዝውን ንፈሓፊሕና እንታይ እዩ ኣብቲ መኣዲ ዘተ ግን ኩሉ ግዜ ንዛረበሉ መጀመርያ መፍሕፋሕና እንታይ እዩ ኣነ ንስኽን ጥዕና ዘለዎ ዝምድና ንመርሕ ከም ዘለና መረጋገፂ እዩ እዚኣ ክንፈልጥ ኣለና ጥዕና ዘለዎ ዝምድና ዝመርሑ ሰባት እዮም እንተዘይኮነ እንታይ እዩ እምኒ ንእምኒ ከማኒ ጋጮ ድዮም ዝብሉ ኣቦታትና ኣይኮነ ዶ ክልተ ሰባት ክልተ ድልት ክልተ ሓሳብ ክልተ ዝምባለ ክልተ ስምዒት ዘለዎም ሰባት እምኒ ንእምኒ ከማኒ ጋጮ እዩ ስለዚ ተቐዳመይቲ ብዛዕባ ግርጭት ወይ ፍሕፍሕ ክንዛረብ ከለና ኣብ ሓዳር ግርጭት ከጋጥም ናይ ግድን እዩ ስለዚ በዚ ዘጋጥም ግርጭታት ክንስምብል ወይ ክንፈርሕ ገለ የብልናን ማለት እዩ እቲ ካልኣይ ነገር ግርጭት ኣብ ሓዳር ብጉድለትና እዩ ዝመፅእ ኢልና ክንኣምን ኣይግባል ኦፍኮርስ ብርግፅ ሓደ ክነረዳዳኣሉ ዘለና ንሕና ብዘጉደልና እዮ ንሕና ብዝተጋገና እዮ ወይ ክነማልኦ ዝነበረና ነገራት ብዘይምምላእና ዝፍጠር ግርጭት ኣሎ እዚ ንበይኒ እዩ በይኑ ከዓ ክንሪኦ ኢና ኩሉ ነገር ዓቕምና ዝፈቅዶ እናገበርና ተጠንቂቕና እናኸድና ዝመፅእ ግርጭታት ከኣሎ ምክንያቱ ናይ ክልተ ሰብ ውህደት ስለዝኾነ እቲ ሓደ ተጠንቂቁ ከይድ ከሎ እቲ ሓደ ምናልባት ዝልቕ ኢሉ ክኸውን ይኽእል እዩ እቲ ሓደ ኣብ ፅቡቅ ኮንዲሽን ክህሉ ከሎ ምናልባት እቲሓተ ኣብ ፅቡቅ ዘይኮነ ኮንዲሽን ክህል ስለዚ ናይ ክልተ ሰባት ስለዝኾነ ምስ ምጥንቃቕናን ዘይምጥንቃቕናን ገለ ሰባት በቃ
قريتشت أبكندي بفقر زنبروسي قريتشت مسبزحهم فقر قادي فهم سناب تنكاقي يسوقروا باكا زي أخي تبلني زي أخي يبلني كم زي أخي يقبر كم زي أخي يكون أبتتنكا تنبر مالتي تأثير كا تنبر مالتي نسخة زي كونكاس زي نسخة تقوم كابتي كونتات النباب راز فترة نقر زون حادخ الرمز اللي هو نقري مالتي مخنياتو سلزت تنكاران سلزي تنكاران زفت أنا نقر يلا كقاتم زخل نقري مالتي سلزي اتي دحريو زمت نقر انتايو دا كلتا نقر ترى رئينا لنا كريتشت قدنتي لنا لنا كمتسي بك ندليو اي ندليو كمتسي حدا معالتي راي اتي يابتزا حالف مدباتنا تزاري بنا لنا سيزن سالوو وي درجاتا تالوو زمدناتا سب عين سبيت وي سب حدا قليوم ابهاني نيتا اتو عيز وغانا فقري امزلو قليوم ابتم قريتش آتي امزلو قليوم نتم قريتش او ستيجز حاليفهم بتصبق ما نكسرس قبروه فرنايتي اتحزوم كبر عمقورة بزقونة سلامة ونابرالو وقال يوم كا نقول درجات حليفهم ابتزل عليه بلتصوك زقونة ويدس زبل الزمدناتا تالو مالتي ويكا بزناي وقتون نعمتون كبريون غيلنا قال يوم اب كرمت اللو قال يوم اب قوع اللو قال يوم اب محفاس نايتي ناي كرامات اللو قال يوم أب حاجة اللو قال يوم كا أب صدي اللو مالت هجت درجاتها تفرالة كل سب جن بدوها تعلو كلهم سب حدا زعلونا أن زعلونا أن تجريش توم ندقز واتسن زي واتسن أنت زي كوينو وي عدل نيشون بستفعل على من قبل استات أنت زي كوينو جريش تعلو أوكي جريش تعلو قد تباهلنا كلا أي جريش سلطة أنك أنا سلطة أنك أنا زي كونسي Of course, إنك أغير غيرنا خل عليهن خل غريتش تعلو برقص، جنك أنت إنك أغير غيرنا خلنا أزمة غريتش تونا علو. أوكي إنت عينك برد حري. إنت حري أزمة إنت عينك بري. أبوتاتنا إنت عيلو، بس ورا كا معلباتسي ملسوس من مرلات راح يويلو. تودي كاسي على ويز دللي أتلت. إنت دا أبتقو عزو وديقو. حدا نقرا قاتل ملو مالتي. أبي ود بزعبا كون نقرات مزراب كن أمن علينا حجز أتلتزي ومن أربات قداما يكوت سكالا يكوت سارسا يكوت ساعتين يريخونا بتود الدر وقن وديو مغنياتو ود هيوات كلو قزي نبزح انتتات يعتقو عزنا بجاتك اقزيابير اتكو لبن قلالي تنزمرمر نايت صباحن نايت مالن زفلت عاملا هيوات ود سب كفلت أصغر يلا وديقو سلازي مسوادغه انت زي ودق نيرسي قدام ايكم وصاحو نيره تاوركوكم تشلمكو انا بلقى معلبات مملس كان مملالات طراي مملالات كان تاع يزمص امو داتا وديكا منالبات اغرغا تسيركا تخون او ندير طنقل على عيلكا مريسكا شحو او هاشعو قال هاشعو امو داتا كوف مبليك ساتس ان يوت كان قصر يخلي مالك سلازي غريتشت مسمصه مجمّريا قريتشت ماتسي خمزلو كتأمن عليك كمزي اي كن هاد مي بلنان كاب قريتشت هاتنا هي وطن مس آمننا قدس ان قدس كنت امتو كن ريول لنا مغنياتو اتزوار قصب انتاي تا تودي كون النت ماتسيو مستون توادا ديروم زعوات خونا يكلن يلوم معانتو ودي قولو سلازي تسيرو بيزولو نقعي بيزولو دم دي واتسيو انت اخ قبر زلو حكمنا دي خيد زلو قدام ايرا دي ادي زلو ازي اغفلت زلو بتماسا سالي اب هيوتنا اب حدارنا قريتشت كما تسخلوها و كم زيجيرنا انت زين باسكو از اي مخسرنا كم زبال نقر يلن ما تسيلو نتز ما تسخم ايجيرنا نحاز زوي هاند النقبور رينا اطرح كان اعلل هالنا اب قالا قالا اوان كا ديقا اتحزا قريتشت هالو نقريتشت انتاي كم زنا عخا مكالا خالي نمتس عم تراق عم متكعي مرتعطات ما أكبي توصل له إزوم خون يقول له إزي قالوا تاوي أفتى تحت غريتشتي بال غريتشت مفتح غريتشتي اللي كان دي عايز كيا وي اللي كان دي عايز كيا زال لك جن قالوا تاوي ميلا أفتى تحت غريتشتي بال مغنيات أب حدا ما أنت عوي تمان ودي يقز بال يلا وين كل التغاب عن سابقة تودق وين كل التغاب عن سابقة تنسى يمثلنا يقول يمثلنا يقول نقوى النتي واناوي سمعتنا قنتاتنا بقى سلا زنهر سلا يقصتها يزقبل
نبيت فرد نخيد نابت نخيد نابت نخيد نابت نخيد أمو دادا تعويتك أحواتي أب علم حنت نجر كنت نقاقي بقالنا زي حقوس نجر كي حقوسنا تنقاقي لنا زي حقوس نجر كي حقوسنا مسبب ايتغا مسبب ايكا تبايس كاس وي بيت فرد غير كا وي غير رتعيو رتعيالكا كم تصبق معناته زعالكا برهان زلو مسح سكن مسح يلقى سيف كتعد يكون عايبر مغنياتو امو داتا هيوت انت دا انساب جميل كي ابزح على فيله فتح من اسا نموت يا الى سلازي نتي هيوت بغمو كنحزول لنا مالك قريتشت كما تسخلو كما يجيرنا نفتحو كنحسب على النمبر كما يجيرنا أنا قد محجي إلى يوندي إذا غمزمت تزاري بندي سنزي إسكا جوت كقبرا نمو إزي آزي آزي آسي ناتي مرتعين قدم حق أنيا خمزنا ورق إلنا ناتنا حقتات ويناتنا صبوق باريات بزحالة في مقلتي ما تأمتنا ها إستغطلتو وإستغطلو من قد جيغا مخانو مرتعين تداغن تكامل فتينا إزي خد عناي إتسالي ساي حقي بزعق رجتات كنزارب كلنا كنزارب ولو زلنا نقرن تاي فتح كمان مراتي زي مقبا أجي الكيدان أب كاتليكاويت بيت غرسيانينا نزارب زلنا حدا غط ملالينا أي كاتليكاويت بيت غرسيان كان تاي كيدان أي فتحني اعتب لنا بيت غرسيان period سلازي أنا نسغى نسغي كم سبق الكيدان بتوم أب كيدان زلنا مالاتيو بتوم أبز ما ده بالنكتات الكيدان كان أسر النتصب وين حس وين مدب زلنا غا نفتح كم أماراتي كان عليو ألنا divorce is not the answer فتح مالسنا يقريش تاتنا أي كونن كخون كأ أي كلني نبزو حد سبات حتاتو أنا مش بعلت بيتك أملا غابز فقول زوات ما تصحف نصحف ألنا أو بزح انترفيو أكبرنا يا مالنا ولا حدا كابز تفاتح سبات كاسينو زنبري له حانت تا ريلاتيف تصبغت الزبلوا كساب حجي 150 زغون سب استفاتحو رغيبنا كابيرتا جمير كا مالتي غيرنا لا حانتي بزحات كابتوم سبات غرغر زبلوا انت يا كابت زنبرو مرير شنقتن كركرن سي زلوم يحيش غير زوسدو مرچاس ابيوتوم سلام عرفتي كم زيبون غير ريلاتيف لغن يحيش بقى خابن غونو غومچ قچا غله اوكي كابن قوم يتشقى أي حاجة إتن قوم يتشقى عقب بقوم ده فتح نير ويخون سلازي فتح كمان مرات أنت لا تقمت كون كا نايم مفتح تقولها عبي مغنياته حيال قريتشت نايم مفتح سعر الناس وقت كون هاي تقولني هم هنا تقول ردي بلان بي لك بلان بي سلازل وا ده عن كم زتقول سناب زخيدة زبد أمنة سلازل لك زلك قاعد تقليل كا كم يجيرنا مسبع على بيتي كم يجير مسبع على بيتي زلنا قريش تاد نتسب بون فتحه إلكا تتسعر أي تقليني خام عليك سلزي فتح كم أماراتي كان قال لي لنا divorce is not the answer وي فتح مرسنا قريش تادنا أي كونن مالتي okay إذا أنت دعينا نبتي قريش تن أفتاتح أون متان كنكي نقول التسب حدا زب أسوهم ويا أب حرارهم فحفع ويجريشت كم زلوا زجبرو نجارات أيامات يوم ويا كم يزبليهم أنت دعنا و مجمع مرتزمت بحريات ناي كل التسبات كسب زقنا كل التبحر الله سلزي أبجر أوان إذا بحر زسي أي سما مع المالد سليمان حاول أتصبوا غير قريت صور بحر بعال بيتك أصنعي يلو سيد دوا أصنعي يلو سلازي بحري ناي مجمّريا مجمّريا اتقدامي حفش شاوي بفترة استعدلنا بحر قوالن ودن بحر سبعين سبيتن النبيني نقرا ما قدي ما تصحفت غنى نبب بتاعم تصبغي مغنيات فلتت يلنا عن تبو فلتت بمنباب بمسمع بمعزاب يزهنت سولك مالت كوفي كاو عيل كاسي فلتت زلو سكت كون اي تخلني سلازي فلتت سعر غير كاز مت سنغر سلازي خونه حدا خاطن فلتتنا زهنس نغر انتاي مصحفت منبا نابنت ابيوت يبزح حاجه زيت ان مصحف سلام انتايم واي من
don't read maps, women don't listen, and women don't read maps. تبل متحف الله بتجرين ياون توم تجرين ياون فتو بتجرين ياون تترجم الله هل تمن سيات ترجم أزيا تعمتي صبوك يرام ترجم أما سلام انت ام دك تبعتيو زي سمعو دك نسيوك ما أزنات زدانا قرين يعتبر ازي انت ايوك قلت للي بحفشة التحساس بانا يودنا يقوالي ببيني فترة ابتي زحالفة مرتنا انت ايلا نيرا سبعين سبيتن زتفل عليهم معريم ايلا نيرا معريم مالت أبتحدر معرز غنى أبركتون معرز غنى تحتات النت معرز غنى سعرز حتات يوم قنكا نأبركتون أي تحدارك كفترة جميركا استفال علي علامة ويمن اختزر لهم سبات يوم سلزي السمامعهم الزراربهم أقلالس أم ننقرا أتمامة أم نتقزا ننبيني نأبنت قوالا نستيتي بزعبة أبقزا زلو تصباقي ملكعنا يقزا كداونتنا أبزي كمت نايقول عا أبزي تو كالسنا أبزنك برا شامنا أبزنك برا صفوف زغنا أتمام تعلوا قال نستيد ورد تبع ذاك بزعبا بدأ جزمة تسكيم كاتم صوانا جر سريح كاتم صوانا جر عبنا جر بكا مسمت مسمت أبينا يوجن قال بزو حي استوعلوني إزي هما أت سلزقون سلزقون نادك تبعتي يكون ببهري أبجله فارق أبجله غفال ده كنسيو بالتعامي بلبسو زقونة كلا تعدل تلور أبجله غفال كأ ده كتبعتيو حجي أب كل معرة إن ده هركن تدل علينا أي كألني استفال عليه بحري استفال عليه تعدل تلنا مالتي حجي بحرياتنا زي من نباب هذا غطي غريش زفتر نجاري مالتي ويد ما أنت أي بعد بقام قايم غريش كم زي love language لا يفكر قانق أنا يبعل بيتك وين يبعل بيتك زي مفلات. لا قبل نسي حدا سبيته زي فكر بكا. بق متحف من باب دسي بلون السو. نعم متحف من باب دسي لزبلو. نسبيته آه متحف كتنب بالوالي حاسب زي الزرخبو متحفتي حزوي مت زي أريخ خمسين بيبا خمسين بيبا قال يقمتا. قني لغة أنت يقبل معلتي. بقى هم باسل زبلو شير مكبر نايت متصحف تقول وأبدي زي أبكم زي شابتر أبكم ريخ هذا تقول الساعة هاي قدامي بقى تازد تجذب متصحف تقول ميت الله شير فايت أنا بس بتيم قال أنت متصحف سام سنت متصحف شو نسخة كويت قدام سنغ أنا خندي قريبة جنزة باي كفيل خستا غيري أم سالك جنا ملا نسخة جن قال حجي أبزن تعيش سجام زفتر زل تا سبيتي متصحف من باب ناتا تعدلتي كون المالتي زينا أيت هجين السوق إن أنت أيه بالمالتي أيت رد أيت قدسة إن أنت تقدس نيراسي من مبتون يرا ويتا سبيت أنت أيه بال أنت تقدس نيرس مجبران نير قل نتصور كون النازل لو أنا قرأت هاللو حواتي أبزي أبير ترى معرنة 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 تباهلو بزح جيجا معرنة تناجيرون دي معرنة تباهلو دك نستيو عصب كيدن جنبار كيدن of course بتزقبو قل كا فترة رسو زغالة حق لو إذن أي بيولوجي ساعت بيولوجيكال ووش فانكشنال يسرحي سو أين أبنت بتعدلتو كساب زقارك مس قوالين استيب تراغيبو كوالدي غيري ها ودو تبعت قوالين استيب تقن أبستفال عليه وان منا بوست آتي برقت كنتنك غلو زلنا نقرالو أبقالا قالا we try to be too spiritualistic sara gamzila walida gele mele gele yes egziaber ze igobro yelen ab kinet egziaber tatare yebleñ egziaber ne ta'amra azdere neger yegeb gin ka nisun egziaber yigerwo bulama dimma yigerwo golen state qsaft arb tuwled gerwan yerun tetgow intay mkhonen ba'al qalil neger aykon hejin mintay izam tso zellogu metsahaf nemen bab tahaden nemen bab tahade ikon gin bahriyatna stefal ale negerat النفط وأنا جرس تفعل عليه نجارات. هجي أنا زفت وصل زي فتحة تباهلو. فيلم مرأي ده زبلا يخون سويتي. سواك هذا سايبلون يخون. مسايكم كزيرة خيلة. تبى أسرك تخيلة. هجي أب مسرة حقن انتايو نسب أي ده زبلا. أوكي إن هذا سويت غاف فيلم مرأي مسايكم كباز زبلا غينو. أب قالوا وان مسوات غير كام ساعة كتري صبر. جزيب زفلو خمرو. إرداك هذا إرداك كان كله نجاري. قلنا يفقر هي أبن سبيت خاينس.
ናይ ፍቕሪ ህያ ንበዓልቲ ቤትካ ይንሱ ወይ ብኣንፃር እዩ ማለት እዩ በጫቂለክ ኣነ ኣይርድኣንን እዩ ፊልም ዝበሃል እዚ እንዶ ንግበር ገለ ኖኖ ሎሚ ትናታ ትገብር ቅኒ ኢልካኻ ትናትካ ክትገብር ከዓ ተሓታ ማለት እዩ እዚ ስለዚ ናይ ባህሪ ፍልል ያኣሎ ናይ ድሌታት ፍልል ያኣሎ ስለዚ ነዚ ከተዋህድ ዘይምኽኣል ሓደ ኣብ ሓዳርና ኣብ ሂወትና ግርጭት ዝፈጥር ነገር እዩ ኣዘራርባና ንበዓል ምክንያቱ ብዙሕ እዋን ኣነ ከምኡ ኣይሓሰብክዎን ወይ ከምኡ ኣይበልኩን ዝብል ኣባህላታት የጋጥም እዎ ኣይሓሰብካን ክትከውን ትኽእል ኢኻ ኣይበልካን እንታይ ዝብል ፅሑፍ ኣሎ ኣዘራርባኻ ግን ኣብ ኣእምሮኻ ኣብ ልብኻ ቅኑዕ ክትከውን ትኽእል ኢኻ ኣብ ኣእምሮይ ኣብ ልበይ ቅኑዕ ክኸውን ይኽእል ኢኣነ ኣዘራርባ እዩ እንተ ደኣ ነቲ ኣነ ዝሓስቦ ነቲ ኣነ ዝሓስቦ ክገልፅ ዘይክኢሉ ከምዚ ኣብ ኮሚኒኬሽን እንታይ ኣሎ ድሓር ክንሪዮ ኢና መጀመርያ መልእኽቲ ኣሎ ሽዑ ቃላትና ንመልእኽቲ ፀይሮም ይኸዱ ማለት እዩ እቲ ተፀውረ መልእኽቲ ከዓ ተቐባሊ ኣለዎ ስለዚ መልእኽቲ ብገዛእ ርእሱ ወላ ሓንቲ ይኮነን ቃላትና እዩ ነቲ መልእኽቲ ትርጉም ዝቦ ስለዚ ቃላትና ነቲ ኣብ ልብና ዘሎ እንተዳ ብግቡእ ከንፀባርቆ ዘይክኢሉ ፀገም ኣሎ ማለት እዩ ዳስዋይ ጳውሎስ ኣብ ኤፌሶን 4:6 ይመስለኒ እንታይ ይብል ኣብ ቆሎሴ 4:6 ይመስለኒ እንታይ ይብል ዘረባኹምሲ ንሰማዕቱ ንበረኸት ዝኸውን ይኹን እናበለ ይዛረብ ኣዘራርባኹምሲ ንሰማዕቱ ንበረኸት ዝኸውን ጥበብ ዘለዎ ምስትውዓል ዘለዎ ሓልዮት ዘለዎ ዘረባ ድሓር ትዕቢት ዘለዎ ኣካይዳ ክነወግድ ኣለና እነውፆም ቃላት ክንጥንቀቐሉ ኣለና እታ ዘረባኹም ንሰማዕቱ ንበረኸት ዝኸውን ኣብ ኤፌሶን 4:19 እያ ዘላ ኤፌሶን 4:29 ይቕሬታ ኦኬ ስለዚ ንባህርያትና ብዝምልከት ድሓር ከመይ ጌርና ንገብሮ ኣብ ምንታይ ኢና ዘለና ሕጂ እቶም ዝፈላለዩ ሓደ ተዛሪብና ኣለና ባህርያትና ብግቡእ ሰኣን ምንባብና ግርጭታት ክህልወና ይኽእል እዩ ስለዚ ፍቕርኻ ትገልፅ ክትከውን ትኽእለ ፍቕሪ ክትገልፅ ትኽእል ግን በቲ እቶም መፃምድትና ዝፅበይዎ ግን ኣይተገልፀን ስለዚ ፍቕራዊ ቋንቋ ሰበይተይ እንታይ እያ ትደሊ ሰብኣይ እንታይ እዩ ዝደሊ ከምዚ ሰብኣይኪ ዓደስ እናፈተወሲ ስልሲ ባህ ስለ ዝበለኪ በቃ ተኣኒንኪ ስልሲ ሰሪሕኪ ፀኒሕኪ ገለመለ ኩሉ ጌርኪ ቀራሪብኪ ሸላሊምኪ ገለመለ ሰብኣይኪ ንስልሲ እንተዘየድንቆ ክትድነቕ የብልክ ምክንያት ሰብኣይኪ ዓደስ እዩ ዝፈቱ ንሰብኣይኪ ኣይፈለጥክን ሕጂ መን እዩ ንሳ ድያ ስልሲ ዓደስ ብዘይ ምስራሕ ተጋግያ ዘላ ዋላ ሰብኣያ እዩ ነቲ ስልሲ ብዘይ ምድናቕ ተጋግዩ ይጋጨወና እዩ ብርግፅ ይጋጨወን ምክንያቱ ናይ ብሓቂ ድሌታት ሓድሕድና ክንናበብ ግን ግርጭታት ኣብ ሓዳር ንዝመፁ ግርጭታት ንምእላይ ብጣዕሚ ሓጋዚ እዩ ምስ ግዜ እናዕለልካ እናተላዘብካ እናተዋሃድካ ንድሕር ኬድካ ዋ ብርግፅ እቲ ሰብኣይ እውን ኔበልዮ ኣልዕልና ከምዚ ገለ ዘይኮነ ዋ ከምቲ ዓደስ ዝበልዖ ኣይብላዕ ግን ቁሩብ ንእሽቶ ብላ ዓቢሉስ ዋይ ብጣዕሚ ጥዕምቲ ነይራ ግን ከዓ ዓደስቲ ብጣዕሚ ደስ ኢላትኒ ይብል ኦኬ እንታይ ይገብራሎ ማለት እዩ ካብ ስልሲ ዝያደ ዓደስ ከም ዝፈቱ ንበዓልቲ ቤቱ ይሕብር ኣሎ ማለት እዩ ኦኬ ንሳኻ ነዛ መልእኽቲ እዚኣ ተቐቢላ ኦኬ ነዛ ስልሲ ኣፕሪሽት ገይርዋ ፅቡቅ ግን ከዓ ከባን ላዕሊ ዓደሲ ኣፕሪሽት ዝገብር ከመይ ገይረ ገብር ኣብቲ ዝመፅእ ሽዑ ከመይ ጌይርካ መስታይ ክትገብር ትኽእል ማለት እዩ ስለዚ ባህርያት ሓድሕድና ድሌታት ሓድሕድና ስምዒታት ሓድሕድና ክንናበብ ክንክእል ኣለና ምክንያቱ ባህርያትና ስምዒትና ድሌታት ሓድሕድና ዘይምንባብ ሓደ ካብቲ ግርጭት ዝፈጥር ነገር እዩ እቲ ካልኣይ ኣብ ሓዳር ግርጭት ዝፈጥር ነገር እንታይ እዩ እንተዳ ኢልና ቁጠባ እዩ ገንዘብ ሓደ ዓብይ ነገር ኣብ ሂወት ደቂ ሰባት እዩ ኢንፋክት ንዓለም ገዚእዋ ዘሎ ንሱ እዩ ንሓዳር ከዓ ይገዝኦ እዩ ብኸመይ እዩ ግን ግርጭት ዝፈጥር እንተዳ ኢልና ሓደ ነገር ምስኣን ኣሕዋተይ ገንዘብ ምስኣን ግርጭት ኣይፈጥርን ገንዘብ ምስኣን ግርጭት ኣይፈጥርን እዩ
መጀመሪያ ንገንዘብ ብዝምልከት ኣብ ሓዳርና ዝፍጠት ግርጭት መጀመርያ ግሉፅነት ዘይምህላው ግሉፅ ዘይምዃን ምክንያት ሓደ ነገር ኣሎ ካብቲ ብሓንሳብ ዝኾናሉ ኪዳን ዝኣተናሉ ንድሓር ህወትና ሓደ እንተኮይኑ ገንዘብ ዋጋ የብሉን ገንዘብና ሓደ ይኸውን ዘሎ ብፍላይ ኣብዚ ምዕራባዊ ዓለም ኣብ ኤርትራ ሓደ ክኸውን ቅልል ዝበለ እዩ ምክንያቱ እቲ ምንጭታት ሓደ እዩ ኣብዚ ምዕራባዊ ዓለም ግን ፈቲኻ ፀሊኻ ናይ በይንካ ኣካውንት ምክንያቱ ናይ ስራሕካ ናይ ገለገል ስለዚ ነንውልቅኻ ኣካውንት ክህልወካስ ከይደለካዮውን ትግደድ ኢኻ እቶም ትደልይዎ ፅቡቅ ዕድል ይኮነልኩም ማለት እዩ ስለዚ ኣብ ናትካ ኣካውንት ደኣ ይሃሉ እምበር በዓል ቤትካ በዓልቲ ቤትካ ዋንነት ናይቲ ገንዘብ ከም ዘለዋ ምእማን ነዚ ዋንነት እዚ ኣሚንካን ተቐቢልካን ከዓ ግሉፅ ዝኾነ ኣተኣታትዋን ኣወፃፅኣን ገንዘብ ውጡን ዘለዎ ኣካይዳ ከም ድላይካ ስለተረኺቡ ተባሂሉ ስደድ ነገራ ንኣብነት ኣብ ኤርትራ ኣነ ጓዕጂ ወፅ ብዙሕ ኣይክሰስን እየ ዝኸውን ጌና ንኤርትራ ገንዘብ ምስዳር ኣይጀመርኩን እዞም ንውሕ ዝበለ ዝገበርና እዚ ብደገ ዝመፅእ ገንዘብ ኣሕዋተይ ኣነዎ ኮይነ ክሪኦኑ ብዙሓት ስድራ ቤታት በቲንዎን ናይ ወደይ ናይ ጓለይ ናይ ሓወይ እናተባሃለ ሓወይ ሰደዶ ሓፍተይ ሰደደቶ እናተባሃለ ገንዘብ በየናይ ሚንስ ወይ ምክንያት ይምፃእ ብዘየገድስ ናይ ሓዳሪ ኢልና ክንኣምን ኣለና ስለዚ ቁጠባ ግርጭት ዝፈጥር ኣብ ሓዳር እንታይ እዩ ንዋንነት ናይ ገንዘብ ጌጋ መረዳእታ ምዝህልወና ኣብ ኣወፃፃን ኣተኣታትዋን ናይ ገንዘብ ግሉፅነት ዘይብሉ ኣካይዳ ምዝህልወና ኣብ ዋንነትና ግሉፅ ዘይኮነ ሓቢእና ንገብሮ ነገር ሸፊና ንገብሮ ነገር ክመፅእ ከሎ ግርጭታት ይፍጠር ማለት እዩ ግሉፅ ዝኾነ ነገር ግን እዚአን ኣለዋና እንታይ ንግበር ሓወይ ኣሎ ዝርዳእ ሳምወይ ኦኬ ሓወይ ኣሎ ሎሚ ንሓወይ ከምዚ ክንገብር ፅቡቅ ተሰማሚዕካ ትሰደሉ ሓፍትካ ኣላ ኣብቲ ዝመፅእ ኦኬ ተሰማሚዕና ልዕሊ ዓቕምካ ክትነብር የብልካ እቲ ዝዓበየ ንሰብ ዝብድሎ እንታይ እዩ ልዕሊ ዓቕሚ ይምጠር ብሩኻተ ንሰብ ክትገብሮ ትኽእል ነገር ጥራሕ ኢካ ትገብር ስለዚ ንቤተሰብና ዝግበር ንኣሕዋትና ዝግበር ንወገና ምክንያቱ ናይ መጀመርታ ዝዓበየ ክቐውም ዘለዎ ደው ክብል ዘለዎ ሂወት ናይ ሓዳርካ ናይ ስድራኻ ናይቶም ዝወለድካ እውን ኣይኮነን ኣብዚ ክንፅረልና ክኽእል ኣሎ ሂወት ናትካን ናይ ሰበይትኻን እግዚኣብሔር ፍቓዱ ኮይኑ ውሉድ ተሂቡካ ከዓ ናይ ውሉድካን ድሕሪኡ ናብ ስድራኻ ትኸይድ ናብ ካልኦት ትኸይድ ናብ ካልኦት ትኸይድ ናብ ብዙሕ ክትከይድ ትኽእል እያ ስለዚ መጀመርያ ግን ኣብ ወፅዓ ናይታ ንስኻ መስሪትካ ዘለካ ፋሚሊ ብዙሓት ሲ ካብ ሰብኣይና ሲ ብዙሓት ካብ ሰበይትና ሲ ሓውና ወይ ሓፍትና ዝቀርበና መስለና ሓቢና ንህቦም ማለት ብዙሓት ከዓ ካብ ሰብኡተን ኣሕዋተን ኣሓተን ዝቀርብዎን ይመስለን ኖ ናይ መጀመርያ ዘመድ ኣብይ ምስጢር ናይ እግዚኣብሔር ነገር ዝድነቕን ዘደንቕን ኣነ ንሰበይተይን ፈፂምና ዘይንፋለጥ ከለና ሲ ካብቲ ኣብ ስድራይ ዝነበረኒ ፍቅሪ ዝዛይድ ሓድነት ሂወት ዳስል ምክንያቱ ሕጂ ኣነን ሰበይተይን እዚ ኣቦይን ኣደይን ኢልኩም ሕሰቡ ዳስል ንደቅናስ ኣቦኦምን ኣዶኦምን ኮይና ኣለና ማለት እዩ ሓደ ብልቂ ዝኾነ ዝምድና ተፈጢሩ ኣሎ ማለት እዩ ነዚ ንድሕር ድኣ ከነርሕቆ ካብዚ ሓፍተይ ትቐርብ ብዙሓት እንዕሸወ ነገር ንስ እዩ ብፍላይ ግርጭት እንተ ደኣ ተፈጢሩ ንኣሕዋትና ንስድራና ዝያዳ በዓል ቤትና ዝያዳ በዓልቲ ቤትና ኣብ ሊፅና ንሶም ዝቐርቡና ኮይኑ ይስምዓና ኖ ምሸት ሓዳር ብጎቓ ሓዳር ክፅልምተና ግርጭት ክመፅእ ከሎ እቲ ሓዳር ይቀዳማይ ዋ ረህዋ ክመፅእ ከሎ ወጋሕታ ክመፅእ ከሎ ከዓ እቲ ሓዳር ይቀዳማይ ስድራ ፈተውቲ ኣሕዋት ኩሎም ነናቶም ተራ ኣለዎም ስለዚ ሓቀኛ ቀደም ተኸተል ፈሊጥና ገንዘብና ከዓ ብኸመይ ነመሓድሮ ስለዚ ባህርና ከባእሰና ይኽእል እዩ ዘይምንባብ ቁጠባ ክኣልና ኣለና ሳልሳይ ፆታዊ ርክብ ወይ ሴክስ ማለት እዩ ብዙሓት ኣብ ዝሓለፈ ብዝገበርናዮ ብዙሓት ብዛዕባ ፅሒፍኩምለይ ኣለኹም ኣብቲ ናይ ውልቂ ኢንቦክስ ብዙሓት ካብቶም ፅሓፍኩምለይ ከዓ ዳርጋ ዝበዛሕኹም ነዚ ፆታዊ ርክብ ብርግፅ እዚ ብዙሕ ኣይንዛረበሉ ኢናሎም ኣብ ዝመፅእ ዘሎ ሰሙን ፆታዊ ርክብ
ኣብ ቃል ኪዳን ከመይ ክኸውን ኣለዎ ኣብ መንጎ ሰብኣይን ሰበይትን ብቓል እግዚኣብሔር መሰረት ብትምህርቲ ቤተ ክርስትያን መሰረት ከመይ ክኸውን ኣለዎ ግልፅ ብዝኾነ ነገር ከነዕልል ኢና። ሎሚ ጥራይ ግርጭት ከም ዝፈጥር ግን እዚ ከዓ ብክልተ ነገራት ማለት እዩ። ሓደ እቲ ባዮሎጂካዊ ድሌታት ስምዒታት ናይ ሰብኣይን ናይ ሰበይትን ወይ ናይ ጓል ኣንስተይቲ ናይ ወዲ ተባዕታይን በበይኒ እዩ። እዚ ከዓ ብእግዚኣብሔር ዝተፈጠረ ነገር እዩ። ሰብኣይ ንፆታዊ ርክብ ዘለዎ ሸውሃት በይኒ እዩ። ሰበይቲ ወይ ጓል ኣንስተይቲ ንፆታዊ ርክብ ዘለዋ ሸውሃት ከዓ በይኒ እዩ። እንተኾነ ግን ሸውሃት ሓደ ሕዶም ድሌታት ሓደ ሕዶም ብሓደ ኮይኖም ክፍፅሙን ክገብሩን ከተግብሩን ስለ ዘለዎም ነዚ ሓቂ እዚ ክፈልጥዎ ኣለዎም ማለት እዩ። ስለዚ ካልኣይ ነገር ከዓ ዘይምፍላጥ እውን ኣሎ። ከመይ ጌርካ ርክብ ማለት ኣብ ሓዳርሲ ንብዙሓት ንውላድ ጥራይ በቃ እንሻሎ ክትወልድ ትራኸብ ተወዲዩ ኖ ርክብ ንሰብኣይን ሰበይትን ሓደ ዝገብር ሰብኣይን ሰበይትን ዝሕጎስሉ ዝድሰትሉ ባህታ ዝረኽብሉ ኢንፋክት ብመደብ እግዚኣብሔር መጀመርታ ዕላማ ናይ ፆታዊ ርክብ ኣብ ሓዳር ንሓጎስ ሰብኣይን ሰበይትን ኢሉ ተፈጢሩ። ድሕሪ ሓጎስ ሰብኣይን ሰበይትን ከዓ ካልኣይ ዕላማ ከዓ ንውሉድ ወይ ንፍረ ክፉት ዝኾነ ፍቅሪ እዩ። ስለዚ መጀመርያ ናይ ሴክስ ዕላማ ናይ ፆታዊ ርክብ ዕላማ ፍቅሪ ሰብኣይን ሰበይትን መደልደል እዩ። ድሕሪኡ ከዓ ፍረ እቲ ፍቅሪ ዝኾኑ ውሉድ ንኸተምፅእ ዝድግፈካ ነገር እዩ። ስለዚ እዚ ከዓ ብኣገባብ ሰኣን ምግባሩ ሓደ እቲ ኣብ መንጎ ሰብኣይን ሰበይትን ዘሎ ፆታዊ ሸውሃታት ኣፀቢቕካ ሰበይት እንታይ ትመስል ሰብኣይ እንታይ ይመስል ብግቡእ። ስለዚ ሰብኣይን ሰበይትን ብሓንሳብ ሓቢሮም ክተሓጓጎሱ ምእንቲ ከመይ ክገብርሎም ዘይምፍላጥ ኣሎ። ስለዚ ናይ ፆታዊ ርክብ ሎም ኣብዚ ክንገድፎ ኢና። ኣብ ኔክስት ዊክ ኣስፍሒና ክንዛረበሉ ኢና። ግን ሴክስ ብነፍሰአ ማለት እንታይ ኢሉ ፅሒፉላይ ሓደ ብነፍሲአ እናበላስ ይፋታሕ እዚ ከዓ ምርዳእሲ ኢነ ክንዛረበሉ ኢና ብነፍሲአ ዝብል። ብነፍሲአ ማለት ግን ሰበይቲ ኣብ ፆታዊ ርክብ ምስ ሰብኣይ ሕጉስ ሂወት የብለይን ትብለካ ኣላ ማለት እዩ። ቀደም ኣዴታትና ክፋታሓ ከለዋሲ ዓበይቲ ዓዲ ወይ ገለ ይእክባ ነይረን ይበሃልኖ ሽዑ ክዛረባሉ ዝደልያ ኩሉ ይዛረባሉ። እቲ ዘይዛረባሉ ከዓ ብነፍሴ ብነፍሴ ማለት ናይ ፆታዊ ርክብ ፀገም ኣለኒ ማለት እዩ። ኦኬ ግርጭት ይፈጥር እዩ ማለት እዩ እዚ። ስለዚ ከመይ ጌርና ክንፈትሖ ኢና ንፆታዊ ርክብ ብዝምልከት ኣፈታትሓ ግርጭት ኔክስት ዊክ። ኣፈታትሓ ዘይኮነስ መጀመርያ ከመይ ጌርካ ትገብሮ እንታይ ይመስል ኩሉ ሂወት ብትምህርቲ ቤተክርስትያን ቤተክርስትያን ትምህረሉ ኣሕዋት ካቶሊካዊት ቤተክርስትያን ሰነዳት ኣለዋ ብዛዕባ እዚ ትዛረብያ ትምህር እያ። ባይብል ከዓ ይዛረብ እዩ መፅሓፍ ቅዱስ ኣብ ብዛዕባ እዚ ይዛረብ እዩ። ቤተክርስትያን ከዓ ካብ ወሲዳ ትምህር እያ ማለት እዩ። ስለዚ ኔክስት ዊክ ክንሪኦ ኢና። ኣብዚ ከኣክለና ይንዕቡ እቲ ራብዓይ ዝመፅእ ኣብ ሞያና ዘለና ብፍላይ እዚኦም ኣብዚኦም ተማሂርና ኣብዚ ደረጃ በፂሕና ፅቡቅ ስራሕ ኣለና ፅቡቅ ክስተይ ኣለና ዝብል ኣብ መንጎ ሓዳር ወይ ቃል ኪዳንን ኣብ መንጎ ስራሕካን ግቡእ ዝኾነ ንፁር ዝኾነ ኣፈላላይ ዘይምህላ ወይ ንኣብነት እንታይ ኣሎ እተን ኣንስቲ ሃውስ ዋይፍስ ይኮና ምክንያቱ ሃይሊ ፔይድ እንድሕር ኮንካ ደቅና ፅቡቅ ገይሮምካ ዓብዩ ኢልካ ስለዚ ፅቡቃታዊ ስለ ዘለዎ እቲ ሓደ ኣብቲ ሞዩ ዝተኸብረ እዩ ብሞዩ ፅቡቃታዊ ስለ ዘለዎ ሰበይቲ ካብ ምስኡ እናሰርሐት ትጓየ ደቁ እንትዕብየትሉ ገለመለ ሓደ ነገር ክርዳኣና ዘለዎ ከምዚ እንታይ ትዘዓበየ ዕላማ ናይ ሰብኣይን ሰበይትን ምንባር ሓዳር ይሕዋተይ ትምህርቲ ይኮነ ገለ ይኮነ ገለ ይኮነ ናይ ሓዳር ምንጭቃ እንታይ ኢልናኢና ብዝሓለት ቅድስና ኢልናኢና ቅድስና። ስለዚ እቲ ሞያኻ ከም ሓደ ዩኒፎርም ንበሎ ዲቪዛ ንበሎ ነቲ ሓዳር ንምህናፅ እትጥቀመሉ ዲቪዛ ዩኒፎርም ክንመሃር ከለና ኣብዚ ምዕራባዊ ዓለም ኣብዚ ኣሜሪካ እኳ ከከም ስረቃይ ተደላቃ ጃኬት ተደላ ክራባታ ገለ ገይሩ ዝኸይድ ተማሃራይ ኣብ ኤርትራ ግን ዩኒፎርም ንገብር ነርና። እንታይ ስርሑ እቲ ዩኒፎርም እንተደ ኢልና እቲ ዲቪዛ ኣብ ቤት ትምህርቲ ምስከደ እቲ ሰብ እንታይ ክገብር የብሉን ክቋናፀብ ብጣዕሚ ጥበብ ዘለዎ ዘረባይ ወዲ ድኻ ወዲ ሃብታም ወዲ ገለ በቃ ክልተ ዲቪዛ ገለ የስርሕ ኣብ ቤት ትምህርቲ ንሰን ጥራሕ ኢኻ እናሓፀብካ ተመላልሰ ከምድላዩ ገለ ዝበሃል። ስለዚ ፎካስ እቲ ተማሃራይ ናብ ምንታይ መጣን ክገብር ናብ ቤት ትምህርቲ መጣን ክገብር እቲ ሓደ ባ ፅቡቅ ጂንስ ኣምፅኡ እቲ ሓደ ገለ ናብ ዘየድሊ ውድድራት መጣን ከይከይድ ተባሂሉ ዩኒፎርም ይገበር። እንታይ ይስርሑ ዩኒፎርም እንተይልና ዩኒፎርም ንዕዳጋ ይትመልሶን ኢኻ ዩኒፎርም ኣብ ገዛ ኣቑሑት ኣይትሓፅበሉን ኢኻ ንፉዕ ተማሃራይ እንድሕር ኮንካ
ዩኒፎርምካ ገዛ ክትኣቱ ከለካ ብግቡእ ዓፂፍካ ኣብ ግቡእ ቦቱ ተቐምጦ ካልእ ክዳውንትካ ጌርካ ትሰርሕ ትዓይ ንትምህርቲ ክትከይድ ክትብል ክትብገስ ከለካ ከ እንታይ ትገብር? ከም ብሓድሽ ዩኒፎርም ዘድልዮ ቦታ ትኸይድ ስለ ዘለካ እንታይ ክትገብር ኣለካ ማለት እዩ፣ ነቲ ዩኒፎርምካ ለቢስካ ንቤት ትምህርቲ ትኸይድ። ሞያና ዩኒፎርም ናይ ሓዳር ማለት እዩ ዩኒፎርም። ስለዚ ንደገ ሒዝናዮ ንኸይድ ደኣ እምበር ኣብቲ ገዛ ምስ መፃና እንጉይተተሉ ገለ ይኮነ። ሚኒስተር ዲኻ፣ መራሒ ሃገር ዲኻ፣ ፕረዚደንት ዲኻ፣ ዶክተር ዲኻ፣ ለውየር ዲኻ፣ ወሶየቨር ኢኻ ብዘየገድስ እታ ጓል እውን እንታይ ኢኺ ብዘየገድስ ኣብ ገዛ እንድሕር መፂኻ ሓንቲ እያ ንሰበይትኻ ሰብኣያ ጥራሕ ኢኻ፣ ንደቅኻ ኸ ኣቦኦም፣ እታ ሰበይትኸ ንሰብኣያ ሰበይቱ ጥራሕ እያ፣ ንደቅኻ ኣዲኦም ተወዲያ። ካብ ኣደ ካብ ኣቦ ካብ ሰብኣይ ካብ ሰበይቲ ዝዓቢ ሞያ የለን ኣትምግሩኻ። እቲ ካልእ ተረፍ መረፍ ሒዝካ መፂኻ ብዛዕብኡ ገለ መለ ኣብ ብስራሕካ ብዙሓት ሰባት ሸቆጥቆጥ ስለዝብሉልካ ስለዝኸብሩልካ ኣብ ቤትካ ከዓ ከምኡ ዓይነት ናይ ምልኪ ኣተሓሳስባ ወይ ኣካይዳ ክተተኣታት እንተዳፈጥኪንካ እዚ ሓደ ካብቲ ግርጭት ዝፈጥር ነገር እዩ ማለት እዩ። ስለዚ ሞያና ግቡእ ስእሉ ዘይምፍላጥና ማለት እዩ። ኣብ ገዛና ከዓ ካዕናናት ወይ ዕቡያት ከምቲ ኣብ ስራሕና ዘለና ተፀዋዕነት ከምኡ ንደሊ ጀለቤኻ ኮምፕላሴንካ ዩኒፎርም ካብቲ ኣብ ደገ ገዲፍካ ጥራሕ ነፍስካ ጥራይ ሻሕሻሕ በል ምስ ደቅኻ ምስ ሰበይትካ ብሩኻ ከምኡ ጥራሕ እዩ ዘዋፅእ ማለት እዩ። ስለዚ እዚ ራብዓ እቲ ሓሙሻይ ከዓ ቅድሚ መርዓ ዘይተፈትሑ ግርጭታት ኣብዚ ሓለፈ ኢልና ነርና እንታይ ኢልና ከምዚ መፃምታ ክትመርፅ ከለካ ጥንቀቐ የድልየልና። ምክንያቱ ዘየዋፃካ ምኳኑ እናፈለጥካ ሲ ገና በሉካ ዶ ትጋገ ይብሉ ቦታ እናርኣኻዮ ሲ ግን ብገለ ዘርብሕ ነገራት ከዓ ተኣትዎ ቅርፃ ባሂሉካ ዝኣተኸያ ሲ ምስ ወለደ ጡባ ዛዕምስ በለ ገለ መለ ኩሉ ክስታይ ምስ ኮነስ በቃ ቅርፂ ምርኣይ ትስእን እሞ ስሉ ይዕገርግረካ ሰላም ይኸልኣካ በቃ ሃብቲ ኣለዎ ኢልካ ዝኣተኻዮ ነቲ ሃብቲ ወኒንካዮ ባህሪ ሂወት ኣነባብራ እንተረኣኻ ግን ምሳኻ ዘይነብር ይኸውን በቃ። ስለዚ ከምዚ ኣብ ቤት ማእሰርቲ ዘለካ ኮይኑ ይስማዓካ እዚ ቅድሚ መርዓ ዝተገብረ ጌጋታት ወይ ኣብ ምምራፅ መፃምቲ ዝተገብረ ጌጋታት ከ ኣብ ሂወት ግርጭታት እናፈጠረልና ክኸይድ ይኽእል እዩ። እዚኦም እቶም ግርጭት ኣብ ሓዳር ዝፍጠር ብብዙሕ ነገራት ክኸውን ይኽእል እዩ። እዚኦም ካብቶም ቀንዲ ኢልና ዝጠቐስናዮም እዮም ማለት እዩ። ኦኬ እንተ ደኣ በዚ ንብሎ ዘለና ምክንያት ግርጭታት ይፍጠር ኣሎ ኮይኑ እሞ እንተ ደኣ ፍትሕ ካ ከም ኦፕሽና ኢናሓዞ ክፍታሕ ኣለዎ ሓዳርና ክፅብቕ ኣለዎ ንብል ኮይና እቲ ስዒቡ ዝመፅእ ነገር እንታይ እዩ እንተደኣ ኢልና መምርሒታት ኣተኣላለያ ግርጭት ዝብል ዘረባ ኢና ከነልዕልም። መምርሒታት ኣተኣላለያ ግርጭት። ስለዚ መጀመርያ ንግርጭት ኣጠማምታና ወሳኒ እዩ። ከምዚ ንሓንቲ ሳንቲም ሲ ከምዚ ጌርና ናብ ዓይንና ኣቕሪብና ክንሪኣ ከለና ኣሪቕና ክንሪኣ ከለና ዝተፈላለየ ትርጉም እዩ ዘለዎ። ኣቕሪብና ክንሪኣ ከለና ናብ ዓይንና መጠን እናቐረበ ዝመፀቶ መጠን ናይ ምርኣይ ተኽእሎና ብሎክ እናኾነ ዓይንና ክሪኣ እንተደኣ ዘይክኢሉ ከዓ እንታይ ይጅምረና? ብውሽጥና ፍራስትሬሽን ወይ ጭንቀት ይጅምረና። ምክንያቱ ይሪኦ የለን። ስለዚ ክትሪያ እንድሕር ኮንካታ ክትገብር ኣለካ ከተፈንትታ ኣለካ ማለት እዩ። ኣርሒቅካ ነቲ ከባቢ ነታ ሳንቲም ንኩሉ ነገራት ክትሪኦ ትጅምር ማለት እዩ። ብተመሳሳሊ ንሽግርና ከዓ ከባና ኣርሕቅ ክነብሎ ኣለና። እንታይ ማለት እዩ? ወግሐ ፀብሐ ብዛዕባ ሽግርና ከነዕልል የብልናን። ሓንሳ ሓንሳብ ሲ ለቓቕ ዝበለ ፋሕ ዝበለ ሂወት ክህልወና ናፅነት ክህልወና ኣለዎ። ሓደ ግዜ ክልተ ሰብ ሓዳር ሃብታማት ነይሮም። ክልተ ሰብ ሓዳር ከዓ መጠነኛ እቶት ዘለዎም ከዓ ነይሮም፣ ጎረባብቲ ማለት እዩ። እቶም ሃብታማት ፓላስ ግራንድ ፕላስ ዋን በልዎ ፕላስ ክልተ በልዎ፣ እቲኦም ከዓ ብሓንቲ ኖርማል ቪላ። ሕጂ ብመስኮት ከምዚ ኢሎም ክርእዎም እቲኦም ድኻታት ኩሉ ግዜ ሕጉሳት እዮም፣ በቃ ሰላም ኣለዎም። እቶም ሃብታማት ከዓ ብዙሕ ዕግርግር ኣለዎም። እየ ኣብዚ ክንጥንቀቕ ይግባአኒ። ሃብታማት ኩሉ ግዜ ወይ ሃብቲ ፀገም ኣለዎ ንምባል ኣይኮንኩን ዛረብ ዘለዉ ደስ ኣብነት እዩ።
ብርግጽ ማነጅ እንተዘይገርካ ያ ግን ብዙሓት ሀብታማት ኣብ ሰላም የለው ብርግጽ ምክንያቱ ማነጅመንት የድልዮ ፍልጠት የድልዮ ምስትውዓል የድልዮ ነቲ ገንዘብካ እውን ኣብ መወዳእታ ግርጭት በዚሑ ዋ ምግርጫት ምስ በዝሐ ከምቲ ዓንተቦ ሳይሞን ዝበሎ ማይ ቀጠነ ማይ ሓፈሰ ሽጉርቲ ከምዚ ተገብረን ኣይተቐልዎ እንተ ሓደ መፂእቲ ሓደ ተሪፉ ምስ ረብረቡ ሓደ መዓልቲ እግዚኣብሔር ፀጋ እንተሂብካ ኩሉ ግዜ ጥዑም እዩ እግዚኣብሔር ምስትውዓል ምስ ሃቦም መዓልቲ ዋ ስምዕንዶ ሃኒ ኢልዋ ኣነ ንስኽን ኣብዚ ህወት እንታይ ንኸውን ከም ዘለና ስክርዳኣኒ ኮይ ከኣለን ዘሎ እዚኦም እዚ ኩሉ ርክበት መኪና ነናትና ገዛ ከም ድላይና መደቀሲ ገፊዕ እንታይ ኢና ንኸውን ዘለና እዚኦም ኣብ ትሕትና ዘለዎም ናብ ዛንእሽቶ ህወት እናነበሩ ሲ በቃ ይስሕቁ ይፃወቱ ገለ ንሕና ግን ሰሓቅ እኮ ተሓሪምዎ ዝገዛ ገለብላ እሞ እንታይ ንግበር ነፅንዓዮም ተባሂሎም ማለት እዩ ሕጂ ልዝብ ተጀሚሩሎ ማለት እዩ ዕላል ተጀሚሩሎ ማለት እዩ ከመይ ጌርና ፀገምና ንፍታሕ ዝብል ኣገባብ መፂሎ ማለት እዩ ሕጂ እንታይ እዩ ሓደ ደረጃ ኣብቲ ዝምድናታቶም ተጓዒዞም ኣሎ ማለት እዩ እንታይ ኢኻ ንሱ እንታይ ኢና ንኸውን ዘለና ከምዚ ትኾን ኣለኺ ከምዚ ትኸውን ኣለካ ተሪፉ ማለት እዩ ንስኺ ተሪፉ ማለት እዩ ንሕና መፅኡ ማለት እዩ ሕጂ ኣብ ምፍታሕ ግርጭታት ሓደ ስቴፕ ክንሰግር ኣለና ካብ ንስኻ ከምዚ ጌርካ ንስኺ ከምዚ ጌርክ ዘይኮነሲ ወይ እንታይ እዩ ጌጋ መን እዩ ጌገኛ ዘይኮነሲ እንታይ እዩ ጌጋ ናብ ዝብል መረዳእታ ዘገድሰና ነገር እንታይ እቲ ጌጋ ምእራም ይምበር መንተጋጊ ይኮነን ብርግፅ እቲ ጌጋ ምስተኣርመ እቲ ዝተጋግየ እንታይ ክኸውን እዩ ከይተዛረብና ክእረም እዩ ስለዚ እንታይ ገይሮም እዚኦም ኣብዚ ደረጃ እዚ ምስ በፅሑ ሓደ ስቴፕ ደይቦም ማለት እዩ ዋ እሞ ነፅንዓ እዮም ተባሂሎም እሞ መንዕዮ ገዛ ይውሰድ ኮይኑ በልንስኺ ኣፅንዕ እዮም ድዓር ሪፖርትካ ኣቕርብለይ ካብትናቶም ተማሂርናኻ ሂወትና ንዕሪ ሽዑ ካብ ዕለታት ተፅንዕ ሓደ መዓልቲ ዕድር ረኺባ ኣዝግብ ኣቢላ ሞሊቋ ካንሸሎ ገዛ ምስተኸፈተት ሞሊቋ ኣብ ሳሎን ኣትያ ኣብቲ ትሕቲ ዓራት ደቂሳ ኣብዚኣ ክውዕል ሎማዓንቲ ዝወለደት ክትወልድ እያ ኮይኑ ማለት ሕጂ እታ ጭቕጭቕ ዝበዝሓ ጎረቤት ኣትያ ኣላቲ ሳሎን ናይቶም ገዛ ማለት እዩ ናይቶም ሕጉሳት ስድራ ሕጂ ናይታ ሕጉስቲ ሰበይቲ ሰብኣያ ድማ ስራሕ ከይዱሎ ኣብ ስራሕ ኣሎ እታ ሰበይቲ ከዓ ኣስተውዕሉ ሕጂ መጎጎ ትስንክት ኣላ ሳሎን ተፅርላ ፀብሐ ከዓ ትሰርሓ ኣላ ሰለስቲ ብሓንሳብ ተካይዶላ ማለት እዩ ትፅዕር ኣላ ሕጂ ሳሎን ከተፅሪ ከላ ኣፅርያ እቲ ሳሎን ኣፅርያቶ ግን እታ መጎጎ ስለ ድምፂ ዝገበረትላ ነቲ መወልወሊ ሳንኬሎን ነቲ መወልወልን ኣብቲ ኣፍ ገዛ ገዲፋቶ ናብ ክሽነ ከይዳ ከተኽውስ ማለት እዩ ነቲ ወይ ፀብሐ ከተኽውስ ወይ ነቲ ሓደ ክትገብር ሰብኣይ ኣብ መንጎ ስራሕ ወረቐት ረሲዑ ዘብዘብ እናበለ መፂ ካንሸሎ ተኸፊ ፀኒሕዎ እቲ በለ እቲ በለ ወዩ መሬት ሰላም እዩ ዘሎ ክብል ሳሎን እንተበፀ ኣብ ቅድሚ ፀኒሕዎ ሸንኬሎ ድፍኣዮ ይልካይ ወያ ዝፀረየት ሳሎን ናብ ርስሓት ቀደመ ሽዑ እዛ ሰበይቲ ጎያ መፅያ ኣብ ክንዲ ዓይንኻ ደይትሪ ገለመለ ኢልካ ምዝራ እንታይ ትብል እውይ ሶሪ ስራሕ በዚዕኒ ከምዚኣ ኮይኑ ህንጂ ኮ የገዲፍያ ከልዕላ ነይሩና ኣይተሓዘለይ ትብሎ ማለት እዩ እሱ ከዓ ትቕብል ኣቢሉ ኖኖ ኣነ እምበር ክሪዮ ነይሩኒ ስለዝተሃወኩ ግን ብዛዓት ወረቐት ጥራሕ ክሓስብ ተሃዊኸ እምበር ክሪዮ እምበር ነይሩኒ ሎክ ክልቲኦም ቁኑዕ ኣለው ምክንያትታ ሰበይቲ ስራሕ በዚ ሕዋ ስለ ዘሎ ከተልዕላ ይግባኣ ነይሩ ዘይምልዓላ ጌጋ እኳ እንተኾነ ስቲል ግን ኣይተጋገየትን ምክንያቱ ከምዚ ስለዘይተገደሰት ዝገደፈቶ ነገር ኣይኮነ ስራሕ ስለዝበዝሓ እቲ ከዓ ፅቡቅ ኣሎ ክሪኦ ነይርዎ ግን ከዓ ኣብ ኣእምሮና ሓንሳብ ከምዚ ኣብ ቦታትናሲ ልቢዩ ዝርኢ ክብሉ ሰሚዕኩም ኣለኹምኖ ዓይኒ እናርኣዮሲ ኣይሪኦን እዩ ትሸንኬሎስ ኣብ ቅድሚ ኣሎኮ ግን ልቡ ብዛዕባ እቲ ወረቐት ይሓስብ ስለ ዘሎ ነቲ ሸንኬሎ ገኒፍዎ ከይዱ ስለዚ ሰብኣይን ሰበይትን ተዓራሪቆም በልድሓ ንስኻ ወረቐትካ ሒዝካ ኢል ኣና ክገብሮ የሎም ከይዶም ሰበይቲ ከም ኣመላ ናብቲ ኣሸቃቀ ምስከደት ሓንቲ ምሉቕ ኢላ ከይዳ ሰብፀባ ናብ ሰብኣያ ተቕርብ ማለት እዩ ዋዋ እንታይ ድዮም ኮይኖም እዞም ገዛ ዳ ኢላቶ እዞም ገዛ
ሓደ ፅቡቅ ነገር ገጢሞዎም ኣሎ ሓደ ፅቡቅ ኣነ ንስኻ ኣብዚ ገዛ ኢላት ጌጋ እንተተፈጢሩ ኣነ ንዓኻ ክኸስስ ንስኻ ንዓይ ክትከስስ ኢና ግዜና ነሕልፎም። እዚኦም ግን እንታይ እዮም ዝገብሩ? ነናሓድሕዶም ናቶም ጌጋን ናቶም ፅቡቅን ከም ዘለዎም ተራዳዲኦም እንታይ እዮም ዝገብሩ? እቲ ጌጋ እንታይ ብኸመይ ክኽእርም ኣለዎ? ኦረድ ዛ ሸንኬሎ ፈሲሰ ኣይኮነን። ስለዚ ምዝራብ ነቲ ሸንኬሎ ዘይፈስስ ክቕይሮ ኣይክእልን እዩ፣ ኦረዲ ፈሲሱ እዩ። ስለዚ እቲ ጌጋ እንታይ ዎ ሸንኬሎ? ኦኬ ንስኻ ተሃዊኽካ ኣለካ ሳኺድና ወረቐትካ ኣነ ስቲል ወላሓን ድኻመ ይብል ካልኣይ ግዜ ምውሉዋል ማለት እዩ ኣነ ክውሉሎ እየ ተባሂሎም ከምዚ ኢሎም። ስለዚ ንሓድሕድና ሲ ድምፂ ሓድሕድና ክንላዘብ ክንሰማማዕ ኣለና። ኣብ ሓዳር ፀገም ዝፈጥር ኣሕዋተይ እዚ እዝኒ ስለዘይንወሃብ እዩ። እዝኒ ስለዘይንወሃብ ኮፍ ኢልና ስለዘይንላዘብ ሓንሳብ ምስ ናሃርና ናህሪ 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 እናወሰኽናሉ ስለንኸይድ እዩ ማለት እዩ። ስለዚ ኣብ ጉዕዞ ሓዳር ፆር ኣይኮነን ዝብድለና፣ ነቲ ፆር ኣፀዋውሩኡ ጥራሕ እዩ ዝብድለና ዘሎ ማለት እዩ። ከመይ ጌርካ ንሓደ ኣድግሲ ብሮዋት ኣሕዋተይ ከምዚ ኣይደነው ሎሚ ቀደም ክንዓቢ ከለና ረድኤት ገለ መለገለ ስለዝነበረ መቸም ፊኖ ኩሉ ሰብ ዝክሮ ኸውን እዩ ኣብ ኣስመራ ኣለ ገላ ኣብ ኩሉ ይፍኖ ነይሩ ብዘበን ደርጊ መቸም ኩሉ ተረድዩ ዝነብር ነይሩ። እንድሕር ኣድጊ ክትፅዕኖ ኮንካ እንታይ ኢኻ ትገብር? ነታ ፊኖ ኣብዚ ረሲዐ ኣለኹ ታ ሄሮ ወይ ገመድ እንድዩ ግን ስም ነይርዋ እዩ እንተ ከይድኩም ገላ ሓብሩና ኣብ ማእኸል ትመቕላ ሕጂ እንታይ ትገብራ ማለት እዩ ኣብ ማእኸል ተኣስራ ፍርቃናብዚ ትዘብል ማለት እዩ። ስለዚ እቲ ኣድጊ ምፅዓንካ የነታ ፅዕነት ልክ ኣብ ዓንዲ ሕቁ ብማዕለ ናብዝን ናብዝን ብማዕለ እንተ ተሰኪምዋ ኩንታል ገለ መለስ ሰላም ዘለዎ መገዲ ገዛ ከብፅሑ ይኽእል እዩ። እንተ ደኣ ሚዛን ዘይብሉ ኣፀዓና ፅዒንካ ዮኸ 10 ኪሎ ነቲ ዓድጊ ገዛ ክሳብ ዝበፅሕ ሕቁቅ ክመልጥዎ ክእላ እዩ። ስለዚ ካብ ክብደት ናይቲ ፅዕነት ዘይኮነ ተበዲሉ ተኣድጊ ካብ ሜላ ኣፀዓናና ማለት እዩ። ስለዚ ፀገምና ከዓ ካብ ኣተሓሕዛና እዩ ዝበላሸ ኣሕዋት ንሱ ንሳ ክንበሃል ግዜና ስለንሕልፍ ንሕና ብሓደ ንርኣዮ ጉዳይና እንታይ ንግበር እንተ ደኣ ዘይልካ ብዙሕ ፀገም ኣለዎ ማለት እዩ። ስለዚ ከምኡ እንድሕር ክንብል ኮይና ግርጭት ብክልተ ነገር ንሕዞ ማለት እዩ። ኣብ ገለ እዋን ኣሉታዊ መገዲ ንሕዝ፣ ኣብ ገለ እዋን ኣወንታዊ መገዲ ንሕዝ። ግርጭት ኣፈታትዑ ክልተ እዩ። ኣሉታዊ ኣፈታትሐ ግርጭት ኣሎ ኣወንታዊ። ኦኬ ምውዳን ይበሃል እቲ ክልተ ይቀኒልና ምውዳን ይበሃል እቲ ናይ ኣድጊ ነገር ማለት እዩ። ስለዚ ኣሉታዊ ኣፈታትሐ ግርጭት ማለት እንታይ ማለት እዩ? ምክሳስ ነናሓርሕርካ ኢለ ነይረ ኮያ ከምዚ ሕጂ ብዓንተ ቦ ከምዚ እንተትብሊ ነርክ ከምዚ ክብለክ ከለኹ እንተትሰምዐኒ ነርክ እኮ ምባል ምፅራፍ ዓውዓው ምባል ኣሉታዊ ንበዓል ድምፅኻ ዓው ኣነ ቁኑዕ ኣለኹ ንስኪ ጌጋ ኣለ ዚ ዓይነቱ መልእኽቲ ምዝራብ እዚ ኩሉ ጌጋ ይፈጥር ማለት እዩ። ኣወንታዊ ኣፈታትሓ ግርጭት ከ እንተደኣለና ገዛ ርእስኻ ምፍታሽ ሽግር ተፈጢሩ ኦኬ እድእ ትብል ኣታሰብ ደው በል እሞ ሕሰብ ዝብል ቃል ኣምላኽ ኣሎ። ደው ትብል እሞ ተሓስብ ዋ እዚ ባህራ ከም ዝኸውን ዘሎ ቁርብ ፀገም ኣብ ሓዳርና ዝፍጠር ዘሎ ሲ ኣነ ዘጉደልክዎ ነገር ስለ ዘለኒ ዳ ከይከውን ትብል ማለት እዩ። ገዛ ርእስኻ ትፍትሽ ማለት እዩ። ብህድኣት ኣብ ውሽጥኻ ተኣቱ ማለት እዩ። ናትካ ፀገማት ጥራይ ዘይኮነ ዋ ናይ በዓልቲ ቤትካ ወይ ናይ በዓል ቤትካ ክውንነት እውን ከተስተውዕል ሕፅረታት እውን ክትሓስብ ትጅምር ዋ ሓቂ ኣላኮ ግን ይኸብዳ ኸውን ይበዝሓ ኸውን ትደክም ትኸውን ዝዓይነቶም ኣተሓሳስባታት እውን ከተምፅእ ትኽእል ማለት እዩ። በዘራርባ እንታይ ክብል ደልየ ሰራቂሉ ንፀረፈካ ሰብሲ ዋ ንመን ንዓይ እንተልከያ ሲ ኣሉታዊ ሜላ ኣተሓዛ ማለት እዩ። ምክንያቱ ንስኻ ሰራቂ ዲኻ ኣይኮንካን ንሳ ኢኻ ትፈልጥ ምስክርነት ናይ ካልኦት እንተና ትዛረብ ኣለኻ ደሊኻ ትጓዓዝ ኣለኻ ፀገም ኣብኦም ዘይኮነ ሰብ እንታይ እዩ ሰብን ዘይዛረቦን ጤል ዘይትበልዖን የለን ዲ ተባሂሉ ዝፈትውና ኣብ ሂወት ኩሉ ነገር ይብሉና ኩሉ እቲ ፈተውትና ዝብሉና ከምኡ ኢና ማለት ኣይኮነ ዝፀልኡና ከዓ ኩሉ ሕማቕ ነገራት ይብሉና ኩሉ እቲ ዝበሉና ሕማቕ ነገር ከምኡ ኢና ማለት እዩ ንሕና እዩ። ስለዚ ውሽጥና ከዓ ንሕና ንፈልጦ። ስለዚ ሰራቅን ዝበለካ ሰብ ንመን ንዓይ ምባል ግን ስለምንታይ እዩ ጌጋ እንተልና ምክንያቱ እወ ንዓኻ ናብ ዝብል
ካልኣይ ዘነድረካ ነገር ይኸይድ ስለ ዘሎ ሕማቕ መዓልቲ ውዒድ ኢልካ ሸለል ኢልካ እዮ እንተዳ ሓሊፍካ ግን ዓወት ይመፅእ ለውጢ ይመፅእ ማለት እዩ። ስለዚ እቲ ዝስዕብ ነገራት እንታይ እዩ እንተደኣ ኢልና ኣብ ኣፈታትሓ ግርጭት ኣጠማምታና ኣዝዩ ወሳኒ እዩ ኣጠማምታና። ምክንያቱ ንነገራት ከመይ ኢና ንጥምተን? ከምቲ ዓንተቦ ዝበልና ኣቅሪብና ዲና በቃ ሙሉእ መዓልቲ ብዛዕባኦም ክንሓስብ ንውዕል ዋላስ ንእምሮና ገለመለ እስከ ሎምስ ከም ዝተባሂልና ኣልናልካ ክንዛወር እስኪ ወህ ገይረ ክመፅእ ኢልካ ተዛዊርካ ትመፅእ ኣብኡ ከሎ ባዕሉ ንባዕሉ ዝፍታሕ ነገራት ንብዙሕ ግርጭታትና ኣሕዋተይ ክልተ መልሲ ኣለዎ። ሓደ ግዜ እዩ፣ ካልኣይካ ትዕግስቲ እዩ። ግዜ እንተይብናዮ ገሊኡ ነገር ባዕሉ እዩ ዝፍታሕ። ትዕግስትና ምፅዋርና ንነገራት ይሰጉሮም። ትዕግስቲ እንተጉዲልካ ግዜ እንተዘይብካዮ ነገራት ግን ኣፍኣፍ ሓድሒድካ ክትዘራርብ ክትመላለስ ክትብል ብዙሕ ነገራት ክትከስር ትኽእል ኢኻ ማለት እዩ። እቲ ካልኣይ እቲ ስዒቡ ዝመፅእ ኣብ እዋን ምፍታሕ ግርጭታት ኣብ ዙርያና ዘለዉ ሰባት መጀመርያ እቲ ዝዓበየ ጥበብ እንታይ እዩ? ንግርጭትካ ንምፍሕፋሕካ ባዕልኻ ኣብ መንጎ ሰብኣይን ሰበይትን ክትሪኦ ከለካ እቲ ምቁር ዝኸውን ነገራት ማለት እዩ። እሱኻ እንታይ ኮሚኒኬሽን ወይ ምብህሃል፣ ዝዓበየ ክፋል ናይ ሓዳር ምብህሃል ይሕዋተ ዝዓበየ ክፋል ናይ ሓዳር ምብህሃል እዩ ኮሚኒኬሽን። ኮሚኒኬሽን ዘይብሉ ሓዳር ሓዳር ኣይኮነን። ኦኬ፣ ኮሚኒኬሽን ክንብል ከለና ከመይ ማለት እዩ? ጥቕሙ ኸ እንታይ ይመስል? መጀመርያ ጥቕሚ ናይ ኮሚኒኬሽን እንታይ እዩ? ኮሚኒኬሽን ማለት ልዝብ ማለት እዩ፣ ምብህሃል ማለት እዩ። ምስ በዓልቲ ቤትካ ምስ በዓል ቤትኪ ኮፍ ኢልካ ሲ ብዛዕባ ጉዳይ ሓዳርካ፣ ጉዳይ ህይወትካ፣ ጉዳይ ደቅኻ፣ መደባትካ፣ ፋይናንስካ፣ ኤቭሪቲንግ ክትዘራረብ ምኽኣል ማለት እዩ። ሽግር ምስ መፀ ከምዚ ናይ መጥፋእቲ ሓዊ ኣብዚ ኣሜሪካ 911 ትድውል ይብሎ 911 ደዊልካ መጥፋእቲ ሓዊ ፀዊዒካ ክትረኸብ ዘይኮነ መሬት ሰላም ከሎ ናይ ምርኻብ፣ ናይ ምዕላል፣ ናይ ምዝታይ፣ ናይ ምምዳብ ሓቢርካ ልምዲ ክህልወና ኣለዎ። መሬት ሰላም ከሎ ማለት እዩ ከም ሰብኣይን ሰበይትን ደቂ ጋንታ ምዃንና ኣሚንና እዛ ጋንታ ሓቢርና ኤክሰርሳይዝ ትሬይን ክንገብረሉ ዘለና መደባት ህይወት ክህልወና ኣለዎ ማለት እዩ። ንቐፌታዊ ኣተሓሳስባታት፣ ንቐፌታዊ ኣገላፅታት ክንወሃብ ኣለን ነናሓድሕድና ንቐፌታ ነብሰ ንቐፌታ ኣብዝን ኣብዝን ዛብዝ ፅቡቅ ባህርያት ኣለካ ኣብዝን ኣብዝን ሲ ፅቡቅ ኣለኪ ግን ከዓ ከምዚ እንተትውስኽሉ ነርኪ መሊሱ ንፀበቐ ዋ እዚኣ ሲ እንድዕና ስኺ ከመይ ትርድእ እያ እምበር ኣነስ ብከምዝን ብከምዝን እየ ዝርዳእ እዚ ከዓ ንዓይ ፅቡቅ ኣይኮነን። ስለዚ ከምዚ ተረዲእኒ እሞ ንስኺ ኸ ከመይ ማለት ይኺ ፈፂምክያ ወይ ከመይ ኢኽ ተዛሪብክያ ኣብ ክንዲ ከምዚ ትብሊ ውዱእ ጃጅመንታል ዝኾነ መግለፂ መሃብ ክፉት ዝኾነ ናትካ ስምዒት፣ ናትካ ሓሳብ፣ ናትካ ርድኢት ዝገልፅ ግን ከዓ ስቲል ርድኢትን ስምዒትን ናይ ሰባት ክገልፁልካ ክረድኡካ ኸ ዕድል ዝህብ ዓይነት ኣዘራርባ ኢና ንብል ዘለና ማለት እዩ። ስለዚ ከምዚ ዓይነት ኣዘራርባ መጀመርያ ረብሓ ኣለዎ። ተቀዳማይ ረብሓ እንታይ እዩ? ንገዛእ ርእስና ብዕምቀት ክንፈልጣ ንጅምር። ምክንያቱ ብዙሕ ኣብ ሓዳር በዓልቲ ቤትና በዓል ቤትና ገይርዎ እንብሎ ጌጋ ኣዕሚቑና እንተደኣ ፈቲሽናዮ እቲ ምንጪ ከምኡ ክገብር ዝገደደ ንሕና ኢና። ስለዚ እቲ ምንጪ ናይቲ ጌጋ ንሕና ኮይና ንፀንሕ ኣብ ብዙሕ እዋን። ስለዚ ገዛእ ርእስና ክንፍትሽ ኮሚኒኬሽን ይድግፈና እዩ ማለት እዩ። ስለዚ መጀመርታ ኣብ ኮሚኒኬሽን ሕርቃን ዓውዓው ምባል ክእል ኣለዎ። እንተዘይኮነ ሕርቃን ዘበገሶ ስምዒት ወይ ተግባር ብዕሽነት ጀሚሩ ብጣዕሳ ይዛዘብ። ሕርቃን ዘበገሶ ተግባር ወይ ስምዒት ብዕሽነት ጀሚሩ ብጣዕሳ ይድዛዘብ ማለት እዩ። የጋጥመኩም ዶ ገለ ዘረባ ትዛረብ ሞባ ክትዛረባ እዛ ዘረባስ ክዛረባ ኣይነበረንን ኢልካ ብውሽጥኻ ቃንዛ ውሽጢ ክስማዓካ ዘየድሊ ኣነዋሪ ዝኾነ ፀርፊ ንበዓልቲ ቤትካ ኣብ ግርጭታት ሓደ ካብቲ ጥበብ እንታይ ኣሕዋተይ ከምዚ ዘይትዕረቕ ዓይነት ጌርካ ክትዘራረብ ወይ ክትበኣስ እውን የብልካ። ምስ ተዓረቕካ ኣብቲ ሓዳር ኣብቲ ኺዳን ስምብራት ዘትርፉ ነገር ቃላት ዘረባታት ከተውፅእ የብልካ።
ብዙሕ ግዜ ስለዚ ምብህሃል ኣብ ሩም ቴምፕረቸር ንምንታይ ነዚ ይሕግዘካ ማለት እዩ ኣብ እዋን ግርጭት በቃ ርእስኻ ዘሕምሙ ነገራት ንኸይትዘራረብ ብዙሓት ኣለው ሰብ ሓዳር ብዙሓት ኣለዋ ሰብ ሓዳር ምስ መፃምቶም ነናሓደዶ ምስተሓራርቁ ኣዝዩ ኣነዋሪ ፀርፍታት ዝፀራረፉ ጥራይ ዘይኮነ ደቆም ድማ እናተፀራረፉ ዝሰምዕዎም ክልተ ጌጋ ማለት እዩ መጀመርያ ነናሓደድካ ከምኡ ክትበሃል ኣይነበረን ካልኣይ ካ ደቃ ተማሃርቲ ናይቲ ቤት ስለዝኾኑ ጌጋ ትምህርቲ ትምህሮም ኣለካ ማለት እዩ ስለዚ ምበሃል ወይ ኮሚኒኬሽን ናይ ምበሃል ልምድን ባህልን ምህላው ነዛ ዓይነት ክትዘራረብ ከለካ ግርጭት ምስ መፀ ህዱእ ብዝኾነ ሓራቅ ብዘይኮነ ኣዘራርባ ምክንያቱ ብዙሕ ግዜ ክነስተውዕሎ ዝግበአልና ኣተሓሳስባና ቁኑዕ ክኸውን ይኽእል ይሕዋት ነቲ ቁኑዕ ኣተሓሳስባና ግን ቁኑዕ ብዝኾነ ዘረባ ክንገልፆ እንተደኣ ዘይክኢልና ጌገኛታት እዩ ኢና ንኸውን ምክንያቱ ኣብ ልብና ዘሎ ሰብ ጠቢዑ ክሪኦ እዩ ዘ ሰባት ነቲ ንሕና ዘውፀናዮ ቃል እዮም ዋ ዝኣክልን ዝተርፍን ብዕሉ ግን ገለ ንፀረፍካዮ ሰብ ወይ ንፀረፍካዮ ሰብ ድሓር መፂኻ ንዓር የፍቅረኩ ኮ የፍቅረካ ኮ ክትብሎ ኣይወርደሉን እዩ ምክንያቱ ንተፍቅሮ ሰብ ከምኡ ዓይነት ቃል ኣይወፅእን እዩ ኣፍካ የፍቅረካ ይብለ ኣሎ ዋ እቲ ቅድሚኡ ዝሓለፈ ብቃላትካ ዝሓለፈ ነገር ግን ነቲ ብልብኻ ትገልፆ ዘለካ የፍቅረካ እዩ ዝብል ክገልፆ ኣይከኣልን ስለዚ ገዛ ርእስና ከም ንፍትሽ ይገብረና መጀመርያ ረብሓ ናይ ምበሃል እቲ ካልኣይ ረብሓ ከዓ ገዛ ርእስና ምስ ፈተሽና እቲ መፃምድትና እውን ገዛ ርእሱ ምስ ፈተሸ እቲ ሓቀኛ ገዛ ርእስና ሒዝና ኣብ ዘተ ምስ ቀረብና ናይ ኣተሓሳስባ ናይ መደብ ውህደት ይፈጥረልና ውህደት ሓድነት ተደጋጊፍካ እምበር ተጓራሪሕካ ዝንበር ሓዳር የለን ተደጋጊፍካ እምበር ተጓራሪሕካ ዝንበር ሓዳር የለን እዚ እንተደኣ ኮይኑ ሓደ ክንኣምኖ ዘለና ሓቂ ኣሎ ኣሕዋት ሓዳርና ብምርጫና እምበር ብዕድልና ክፅብቅ ኣይክእልን ብዙሕ ግዜ ዕድለይ ኣይኮነን ዕድለይ ሕማቅ ኮይኑ ከምኡ ዝበሃል ነገር የለን እግዚኣብሔር ኣብ ዕድል ዝምርኮስ ኣምላኽ ኣይኮነን ኣሕዋተይ ኣእምሮ ይብናይ ምስትውዓል ይብናይ ምስኡ ኣብ ትሕቲኡ ተንበርኪኽና ዘቲና እናፀለና እንነብሮ ሂወትካ ፀጋ እግዚኣብሔር ከውርሰና ይኽእል ነገር ግን ሎም እንታይ ኮይኑ ብስም እግዚኣብሔር እንሽቅጥ ሕብረተሰብ ኮይንና ብስም እግዚኣብሔር ብቓል እግዚኣብሔር ብናይ እግዚኣብሔር ነገራት ኣብ በዓቲ ናይ እግዚኣብሔር ተዓቂምና እንሽቅጥ ፍቅሪ የብልካ ቤተክርስትያን ትኸይድ ኣብ ቂምታ ትነብር ቅዱስ ቁርባን ትወስድ ዋላ ተፋቲሕካ እናነበርካ ቅዱስ ቁርባን ትወስድ ዋ እግዚኣብሔር ሞ ከመይ ገይረ ክሰምዕ ኣሕዋት ኣይሰምዕን እዩ ምክንያቱ እግዚኣብሔር ዝዕሾ ኣምላኽ ኣይኮነን ንሰባት ከነዕሹ ንኽእልና ንገዛ ርእስና ከነዕሽዋ ንኽእልና እግዚኣብሔር ግን ልብን ኮላሊትን ዝምርምር ኣምላኽ ዝዕሾ ኣምላኽ ኣይኮነን ስለዚ ስራሕ የድልየና ማለት እዩ ብዕድልና ክፅብቕ ኣይክእልን እዩ ኣሕዋት ብዕድልና ክፅብቕ ኣይክእልን እዩ ስለዚ ድሕሪኡ ኣብ እዋን ልዝብ ሓደ ሕጊ ግርጭታት ክንፈትሕ እንተደኣ ኮይና ልዝብ የድልየና ኢና ንብል ዘለና ልዝብ ከዓ ሕጊ የድልዮ እቲ ሕጊ ከዓ እንታይ እዩ ጠንቂ ካብ ሳዕቤን ይዓቢ ዝብል ጠንቂ ካብ ሳዕቤን ይዓቢ ካውዚ ኢዝ ግሬተር ዛን ኢፌክት ኦኬ እንታይ ማለት እዩ እዚ እንተደኣ ንብል ኣለና ኮይና ንኣብነት ክልተ ሰብኣይን ሰበይትን ኣለው ንበል እዞም ሰብኣይን ሰበይትን ኤኒወይ ይፋተው ነይሮም ይኮኑ ገለ መለ ሕጂ ግን ተባኢሶም ኣለው ጠንቂ ባእሲ ከዓ ሰበይቲ ንሰብኣይ ስለፀፍዐቶ እዩ ጠንቂ ባእሲ ከዓ ሰበይቲ ንሰብኣይ ስለፀፍዐቶ እዩ እዚ ጠንቂ ብከመይ ኢና ፈሊጥናዮ ዘለና ምክንያቱ ንሰባት ስለዝተዛረብሉ ሰባት ከዓ ኦኬ እንታይ ተረኪቡ ሰበይተይ ከምዚ ገራ ትሪኦ ኣለካ ሃሪማትን እዚኣ ስድዶ ገለ መለ መዓት ቃላት ትድርድር ኦኬ ጠንቂ እዚ ግን ጠንቂ ይኮነ ኣሕዋተይ ሰበይቲ ንሰብኣያ ፀፊዓቶላ እዚ እንታይ ሳዕቤን ይበሃል ምክንያቱ ጠንቂ እዩ ዝመስለና እምበርሳ ምክንያቱ ሰበይቲ ኣብ ሩም ቴምፕሬቸር ብሰላም እናነበረት ከላ ፅቡቅ ኮፍ ኢላ ከላ ጥሪ ኢላ መፅያ ንሰብኣይ እሞ ድማ ኣብ ኤርትራዊ ሕብረተሰብ ሰብኣይ ዘኽብር ሰብኣይ ክቡር ኢሉ ዝኣምን ሕብረተሰብ ኢና ንዛረብ ዘለና እድሕር ድኣ ነዚ ኩሉ ባህሊ ባህሊ ናይ ሕብረተሰብ ጥሒሳ ንሰብኣይ ክትፀፍዕ ኽኢላ
ገለ ነገር አለው ማለት ነው። ስለዚህ እተን ሰበይቲ ነዚ ሁሉ ሰጊራን ሰባያ ክትጸፍዕ ዝገበራ ነገር ይጠንቀቀውን ዘለው። ስለዚህ ናው ክትፍትሽ ክትከይዳለካ እንበር ዝበዛ ግዜ ግሪጭታትና ዘይፍታህ እንታ ኮይኒ እንተላልና እቲ ናይ ልዝፍ ወይ ድማ ናይ ዕርቅ መስርሕ ኣብ ጠንቂ ክንድዝረብ ኣብ ሳዕቤን ንኣብነት ኣብዚ ከይ ዝመፅዮም ታርሜ ነበረክን ሰብኣይ ክቡር እዩ ከምዚ ዶ ገለመለ ዋይ ይቕረበልሉ ገለመለ ገለ እታ ሰበይቲ ከዓ መስኪነይቲ ሓዳር ስለዝኾነ ትዝሕል ገለ ኦኬ ይረሓሕ ተባሂልካ ትኸይድ። እቲ ዝቐሓረ ልቢ ግን ከምኡ ኢሉ እዩ ዝኸይድ ዘሎ ኣይተፈወሰ። ስለዚ እቲ ሳዕቤን ኦኬ እቲ ሳዕቤን ንደገ ዝወፀ እዛ ሰበይቲ ግን ምናልባት ተዋሃሊልዋይ ተኣኪብዋይ ምፅማም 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 እንታይ ምፅማም እየ ምፅእ ማለት እዩ። ስለዚ ተፀሚማ ተፀሚማ ፀሚማ እያ ማለት እዩ። ሕጂ እዛ ሰበይቲ ከም ትሰምዕ ኢኻ ክትገብራ ዘለካ እምበር ጠንቂ ክፍወስተ ኮይኑ ስለዚ ከምዚ ዳስ ኣብዚ ምዕራባዊ ዓለም እንታይ ኣሎ እዚ ቴራፒ ዝበሃል ኣሎ ወይ ካውንስሊንግ ቴራፒ ትኸይድ ናብ ሓደ ሳይኮሎጂ ድዩ ሳይኪያትሪ ዝተማሃረ ሰብ በቃ ትነግሮ ማለት እዩ ዛንታኻ ሂወትካ ዕላልካ ኣብ ውሽጥካ ዘሰቀየካ ዘሎ ቀስ እናበልካ ቀስ እናበልካ ቀስ እናበልካ ፈውሲ ትረክብ። ስለዛ ሰበይቲ እዚኣ ኮፍ ኢሉ ዝምዕድ ዝመክር ዘላዝብ እንታይ ኮይና ክትሃርም ክኢላ ሰብኣይ ኣይህረምን እዩ ከምዚ ምግባር ክጌጋ እዩ ገለመለ ገለ ይቕረበልሉ ዘይኮነ እንታይ እዩ ኣጋጢሙ ዘሎ ሃሪማትካ ፅቡቅ ሞስኪ ንክንስማዓ እያ በይና ኮንካ ተዛርባ በይና ኮንካ ተዛርቦ ድሕሪኡ ከዓ ብሓንሳብ ኮፍ ኣቢልካ ተዛርቦም ገፅ ንገፅ ምክንያቱ ገፅ ንገፅ በበይንካ ዘረባ ካ ይፍተዋ ምናልባት እንተደኣ ለቢምና ተቐዳመይቲ ደረጃ ሓዳርካ ሳልሳይ ዘይምእታዊ እያ ዘይኣሕዝዋ እንተደኣ ዘይክኢልናዮ ንደገ ንድሕር ወፂኡ ከዓ ልዙብ ብዝኾነ ዕቱብ ብዝኾነ ፅፉፍ ብዝኾነ ለባማት ገይርና ክንሕዞ ከዓ ፅቡቅ እንተወፂኡ ማለት እምበር ኣነ ከመና ዝኣምነላ ተቐዳመይቲ እያ እግዚኣብሔር ፀጋሂብና ኣብ ሸውዓተ ዓመት ከዓ ዝወፀ የለን ዝተባኣስናሉ ግን መሊ ዝተባኣስናሉ ግን መሊ ግን ንሕና ግዜ እናሃብና ንዕረቀሉ ማለት እዩ። ሕጂ እንተደኣ ኣብ ዓረቕ ተኸይዱ ግን ኣብዚ ኢና ክንዝቲ ዘለና ኦኬ በይና ተዛርባ በይና በይኑ ጥራሕ ኣዛሪብካ ክትከይድ የብልካን ሰብ ገፅ ንገፅ ከዓ ከተራኽቦም ኣለካ ኮፍ ኢሎም ምክንያቱ እቲ ዝብሉና ሰባት ብዙሕ ኩሉ እዮም ተእምኑና ሰባት በይኑ እንተዛሪብካ ዮ ሓደ ሰብ እቲ ኩሉ ቁኑዕ ይመስለካ ማለት ተበዲሉ ኢካ ትኣምን እንድሕር በይኑ ዛሪብካ ኦኬ ክልቲኦም እዮም ኣብ መወዳእታ ናይቲ ዓራቃይ ዕዮ እንታይ እዩ ነቶም ሰባት ኣህዲኡ ኣብ ርጉእ ዝኾነ ኣእምሮ ኣምፂኡ ነናሓደሕዶም ፊት ንፊት ኮፍ ኢሎም ክዘራረቡ ከም ዝኽእሉ ምግባር ዳኣ እምበር ምግናሕ ንስኻ ዝጌርክ ንስኻ ዝጌርካ ንስኻ ተኣረም ንስኻ ተኣረም ዝበሃል ኣብ መወዳእታ ንሶም ንስና ስለ ዝበልናዮ ሰብ ስለ ዝበሉና ነይ ቅየር ናይ ኣሕዋተይ ኣብ ውሽጠይ ግን ክቕየር ልበይ ስለ ዝተንከፍዎ ግን ይቕየር ክትቅየር ኣለካ ኢሎም መልእኽቲ ስለ ዝሃብሉ ግን ኣይቅየር። ስለዚ ክትንከፉ መታን ክንገብሮም ኣለና ነናሓድሕዶም ከዓ ክመፁ ኣለዎም ማለት እዩ። ስለዚ ጠንቅን ሳዕቤንን ፈላሊና ክንሪኦም ኣለና ኣብቲ ዝፍጠር ግርጭታት ብዙሕ እዋን እቲ ጠንቂ እቲ ንሕና ብደገ እገለስ ተበዲሉ በር እገለስ ተበዲላ በር እንብሎስ ኣብ ዝበዝሐ እዋን ንሱ በዳሎ ኮይኑ የፀናሐ ኣሕዋተይ ጠንቂ እንተተፈትሹ ማለት እዩ። ሓይሊ ነገርና ኣብ ሳዕቤን ስለነተኩር ሳዕቤን ከዓ ብደገ ስለዝረአ ቀልጢፉ ንሕና ኣነቲ ንሪኦ ስለ ንመዝን እምበር ኣብ ውሽጢ ልቢ ሰብ ዝዓቆሮ ክንደይ መከራ ኣሎ ኣሕዋት ልቢ ሰብ ዘየተንፈሶ ክንደይ ፀገም ኣሎ። ስለዚ ኣብዚ ነገራት ዝምጥንቃቅ የድሊ። ስለዚ ክንላዘብ ከለና ብሓባር ከም ሰብ ዓይነት ሰበይትን ከዓ ሰለስተ ሜላታት ኣለው ሜላታት ልዝብ ማለት እዩ። እቲ ቀዳማይ ሓራቅ ዝኾነ ሜላ ዝኸነወግዶ እዚ መሊሱ ናብ ዕግርግር ዝወስደና እዩ ሕርቃን። ስለዚ ኣብ እዋን ልዝብ ሕርቃን እንተደኣ ይጅምር ኣሎ ነፍስኻ ምግታእ ክንመሃር ኣለና ኦሎሚ ነዚ መዓልቲ እዚ ክንገብሮ ይንኽእልና ምክንያቱ ሰብ ሓዳር ኢኻ ብሓንሳብ ክትውዕል ኢኻ ብሓንሳብ ክትሓድር ኢኻ ብሓንሳብ ክትነብር ኢኻ ሎሚ ኢመርጀንሲ ሎሚ ይፈታሕ ትብሎ ነገር ክህሉ የብሉ። ኣብ መስርሒ ግን ሓሪቃ ኣላ ሓሪቁሎ ትገድፎ ሓራቅ ኣባህላ ከተወግ ምክንያቱ እቲ ኣባህላ ንባዕሉ ከምቲ ዓንተቦ ዝበልኮ ሕርቃን እንተደኣ በዚሑ ናብ ዕሽነት ዝወስደካ ዓሻ ምስ ኮንካ ተውፅኦ ዘረባ ገለ ከዓ ዳሓር የጣዓሰካ ማለት እዩ። ስለዚ ሓራቅ እንድሕር ኮይኑ ክንኣልዮ ኣለና ፓሲቭ ወይ ልኡም ዝበሃል ኣዘራርባ ከኣሎ እቲ ሓደ ወገን ኣክቲቭ ኮይኑ ነገራቱ ክዛረብ ከቕርብ
نزرعنا بالنبات حدقة كم سرين الله مالك كم زجرو أوكي صبوا على لغي ها فيسبوك قلت تري زين قلت كاتا تلعب تليفون كاجل مالك تزرعي this is passive كم زتتزرع بزلقات بزح كريدت أيهبون يا عينة هالزرار باي تي حدا وجن ويتحمت وجن بزعب حدا إن تزرع بالصاقة تليفون النار أخا تليفون النار أخا ويجد الخال قداي ناقبركا ويصبح الناس راح كاجل مالك نا قريت خطاتنا فتحن تل أخوينا انت عينة زتيز بالزلو نطف وأسرت فيه بلو بيني نطف زغن نطف مارا تامر ولا أسرت نطف كاب فرق ساعة وحادة ساعة مانقو مانقو حنساب سبحنا غسك حنساب قلت الزرارب أسرت عن مشتدقين تليفونك عطيقا صبحوها قميتك وعوخا أليقا كوفيك أسرت عن مشتدقين قلت نقلت عيننا عين أفنا بتوايبك تقبرو الزتة وتسي تاوي كاب نابتن نخركا نابتن نخركا تليفجين ناتنكفكا تليفونكا ناتنكفكا تقبرو هلتا ساعة علال مغنياتو أمرو لبيو زعم منو أمرو لبن مصبحي مسقلة مسقلة نحركي لقونا غل سلازي تحرق كلها كما يقر كانت زاتة تقوارو تصوح تفلت قلقا ما عال تتفلي اللو مالاتي أبقل أقل أول بفلا يدك نستيونا يبغيان ينبعان سلمتاي تبغي قلة إذا هزار ويدغ مغنياتو أحد خابتي ناي تيرابي مزري أوكي let her cry قد فاتبك تغير مالتي مستمل أسكار حر حدا معلت لي غلطة معلت وا أنا بزح على فزي وا يقرأ هذا قبر اللي كب كي كيلو كو أي تزارب كون تزارب عقل أب حدا رنا خمزي يخون سلزلوس كن الزارب ولد صبوق إلى سلز أمون كي إيه إلكا كم بحدش كتب بصوت غير يا مالتي شو أنت لا نتي زر وا أنت عم كتب غير لغي أنت إذا بكتب رغيبه النابل كان تلا من مريسكا خصت مغنياته أبقال أول نساون نمنتاي تبكي الله كتقرصو يتغلني حوالي سلمنتاي تبكي الله أبقال أول كتقرصو يتغلني بكا مسمعيت مسكونتات مزغر متأسار زلو ونقر سلزغوني كما تسيي خيري مالتي سلزي نزون اتغستاي يدليو مالتي اتزغتصل نقر انتاي انتلالنا تزبالنا تنكغاب صعبين يعبن بالانتلنا قريت شتاتك أغلتا ما بقس اللو حدا وش تاوي سب مس سبع يكون مزباس سب مس جزار شو غباس يخير حواته مس عدلي زبلو من جرات كباس يخيريو مس بسرعة زقات مو سبات كباس يخيريو مس أب أوتوبس زقات مو حجي مس أنا زي يكون جن كسب سبع كون زي يكون زم دنا خوني خيري مس بعد بيتنا وبعد بيتنا جن تتنكي أبا أنا زي يكون سلزي وش تاوي قريش تعلو قدامه وقريش تكالو وش تاو قرتش أنا غبي بقص أنت إذا عيلنا تي تنك ما بقص هرنان علامان كنا وأنت إذا عزيز اللي خوينه بوشتنا زي حقوس منفس علىنا مالك بحرياتنا علامان نداريو خالة إن جبرو زلنا خالة أنت خوينه توتسيت نحاسبون تي زقت منا وتسيت بس جبرنا يي علامان عن كاليز دلي سلز علامان عيها التمصونة قرد أمبر تمني خاتم تصونا قرص لزي كونه بتمني طرح دوك نبل كلنا أب علامانا وشت أوي سقطي وي وشت أوي غريتش وي وشت أوي فراستريشن كقات منا يخلي مالت أما نقو زلنا أنا هيوات كبرتاتن إن فتسموم زلنا أنا قرام هاي ما نوتنا زي بلو نقر سدرانا زعبينا عتعبابينا زي فقدو نقر نكبر انتلن أوشتنا زوقسنا نقر على المالك سلام زغل أنا نقر على المالك أما نقو تتصبيتاتنا نتصبيهم نقرات وي أبزغ بيتس عدلا أبزغ قيد لن نبلومو زي تفتس أمنتهم كا انت اللغة مريسو حمام نبلو خالي نبلو خالي نبلو نابنا تكن الزارب دهرشي دي شورعي حداش السبحة داري غونمو دهرشي دي شورعي كمزي أغير أوهلي لي خمزي أغير مزي أكيب تلفجين كقزيه زبن مدبيه الوحل أبتمون قا بقى تصبح خوين سلة تسمع خل التميت سلة التميت أو أهلي لتصنيعه وباهي لو بقى أنا سبيت خمسة نتن جنزب مزز أبي لغيره نسبيت مسعوا حج غلطي يستقبل زين نسبيت قا وسيد قا عبد الجم نسبيت قا بفقر ممسع صبوق نجاري انتاين أنا بز أب واقع من تاي تجيرو تي زخاف ولا جنزب من تاي أوري علامات زقبر لي تلفزيون كجزية إلو علامات زقبر له جنزب سيفز قبره كابوي واسفيدو سلازي نسبيتو ممسحوكوا جيجا انت زي كونه اتي نسبيتو
ዝዓደሞ ምሳሕ ዝኸፈረሉ ገንዘብ ግን ካብ ቁኑዕ ሶርስ ስለዘይመፀ ጌጋ ነይሩ ማለት እዩ። ስለዚ ኣብ መወዳእታ ንሰበይቱ ስለዘምስሓ እኳ እንተተሓጎሰ እታ ቴሌቭዥን ናይ ምግዛእ ትብል ካብ 6 ወርሒ ናብ ዓመት ገፃ ትኸይድ ብምህላዋ ኣብ ውሽጡ ይረዳእዩ ኣይረዳእዩ ይግለፁ ኣይግለፆ ገለ ዓይነት ዘይሕጉስ መንፈስ ወይ ስምዒት ኣለዉ። ስለዚ ኣብ ከምዚ ዘሎ ኣብ ከምዚ ኩነታት ዘሎ ሰብ ምሳና ክበኣስ ይኽእል እዩ። ሓንሳብ ሓንሳብ ኣብ ውሽጡ ሕጉስ ስለዘየለ ሰላም ስለዘይብሉ ሰላም ዘይብሉ ሰብ ሰላም ክበና ይክእልን ይሕዋት። ስለዚ ኩሉ ግዜ ኣብ ሓዳርና ዘጋጥም ግርጭታት ምሳይ እያ ትበኣስ ዘላ ምሳይ እዩ ዝበኣስ ዘሎ ጥራሕ ክንብል እውን ቁኑዕ ኣይኮነን። ስለዚ ኩነታት ኣብ ጫማ ናይ መፃንትና ኣቲና ዋ ስለምንታይ እዩ ከምዚ ዝኸውን ዘሎ? ንኣብነት ኣቦኣ ዝሓመማ በዓልቲ ቤት ምሳኻ እንተላ ኮይና ሲ ዋ ድሃይ ኣቦኣ ዘይተሓትት እንድሕር ኮንካ ከመይ ከም ዝወዓለ ከመይ ከም ዝሓደረ ድሃይ ጌርክሉ ዶ ዘይትብል እንድሕር ኮንካ ብዛዕባ ኣቦያ ይግደስን ኢላ ክትሓስብ ትኽእል። እዚ ከዓ ኣብ ውሽጣ ከሳቂያ ክእል። ስለዚ በዓልቲ ቤትካ ዘላቶ ኩነታት ክትፈልጥ ብስምዒት ብድልየት ብተግባር ብኩሉ ነገር ኣብ ምንታይ ኩነታት ኣላ ክትፈልጥ ስለዚ ግዴታ ኣለና ማለት እዩ። ኣብ ውሽጣ ሲ ገለ ዝተባእሳ ነገር ኣብ ውሽጣ ገለ ሰላም ዕረፍቲ ዝኸላ ነቶም ደቂ ተባዕትዮ እውን ከምኡ ማለት ደቂ ኣንስትዮን ደቂ ተባዕትዮ ማለት እዩ። ስለዚ ብውሽጥና ዘይርግኣት ክህልወና ይኽእል እዩ። ካብዚ ከዓ ግርጭታት ክፍጠር ይኽእል እዩ። ካልእ እዚ ውሽጣዊ ግርጭታትና ክኸውን ከሎ ግዳማዊ ግርጭታት ከዓ ኣሎ። ግዳማዊ ግርጭታት ከዓ ሓደ ካብ ውሽጣዊ ግርጭታትና ይብገስ። ምክንያቱ ኣብ ሰላም እንተዘየለ ጉዩ ሓሪቁ ገለ እንድሕር መፅዩ ዋ ካልእ መዓልቲ ከኣቱ ከሎ ንገዛ ስዕማ ዝነበረ ሰበይቲ ኣብ ስርሑ ምስ ሓላፊ ተባኢሱ ነዲሩ እንተመፅዩ ከምቲ ዓንተሞ ዝበልናዮ ልቢ እዩ ዝርኢኖ ኣብ ልቡ ሰዓማ ዝብል መልእክቲ እንተዘየለ እቲ ሕርቃን እንተለዎ ኮይኑ ሲ ከይሰዓማ ይኣቱ እዚኣ ስለተረፈት ኢላ እንድሕር ኮርነፍ ኢላ ንሱ ከዓ ድሓር ካልእ ከተጉድለሉ ኣ ማለት እዩ ኣብቲ ገዛ መሊሱ ሽግር ክመፁ እዩ ማለት እዩ። ስለዚ ኩነታት ሓደ ዕድካ ምንባብ እውን የድሊ ማለት ግርጭታትና ኩሉ ግዜ ምሳና ጥራይ ኣይኮነ ካባና ጥራሕ ዝብገስ ማለት ሲ ሰብኣይና ሰበይትና ምሳና ጥራይ ኣይኮነን ዝበኣስ ማለት እዩ። ኣብ ስራሕ ኣብ ትምህርቲ ኣብ መገዲ ብዙሕ ዘሐጉስን ዘይሐጉስን ዘጉህን ዘሐጉስን ነገራት ይገጥመና። በቲ ዘሐጉስ በቲ ዝውጋ ተኪዝና ክንመፅ ንኽእልና። ስለዚ ገፁ ፀለሎ እንተምሰለ ምሳ ኢልካ እንታይ ዝኩሉ ጥዑም መግቢ ቀሪበ ዚ ዋይ ኣፕሪሽት ዘይትገብሮ ገለ ክትብል ትኽእል ኢኻ ማለት እዩ። ስለዚ እንታይ ክብል ደልየ ግዳማዊ ግርጭታት ከዓ ኣለው ማለት እዩ። ምስ ሰባት ከዓ ትባስ ኩነታት ከዓ ዝፈጥሮ ነገር ኣሎ ዋላ ትራፊክ ጃም ከማን ሓንሳብ ሓንሳብ ንሰባት ነርቨስ ክገብሮም ይኽእል እዩ። ኣብ ሓዳሮም ክሳብ ሽዑ ቴሌፎን እንተ ደዊላትልካ ሰበይትካ ወይ ሰብኣይካ ገለ መለ ፅቡቅ ዘይኮነ ኣመላልሲ ኣዘ ኦረዲ በቲ ጃም ምክንያት ዝሓሰብካ እዮ ኣብቲ ዝኮነ ዘለኩ ቦታ ብሰዓተ ኣይበፅሕን እየ ዝብል ስትረስ ኣብ እምሮካ ስለ ዘሎ ሽዑ ክድወለካ ከሎ ቅልጥፍ ቅልጥፍ ትብል ምሻሎ ትኳላለ እሳካ ዝሰርሕያ ሃኒ ስዊት ገለ እናበለት ከተዕለካ ትደልኑ። ስለዚ ከምኡ ዓይነት ፊድባክ ዜማ ክትረዳዳእ ምክኣል ኣገዳሲ እዩ ማለት እዩ ግርጭታት። ስለዚ ግርጭት ክፍታሕ እንተደ ኮይኑ እንታይ ኢና ንብል ዘለና ቅኑዕ መረዳእታ ብዛዕባ ግርጭት ክህልወና ኣለዎ። እቲ ሓደ ካብቲ ቅኑዕ መረዳእታ ከዓ ዝንብሎ ዘሎ እቲ መበገሲ ስምሳይ ኣይኮነን ኢልካ ክትኣምን ኣለካ። ምናልባት ኣብ ውሽጣ ስለዘይረግአት እያ ምናልባት ኣብ ውሽጡ ስለዘይረግአ እዩ። ስለዚ እንታይ ክርዳኣሉ ይኽእል ኣነ ካብቲ ኣብ ውሽጡ ዘጨንቆ ዘለኹ ሓዳር ማለት ሓቢርካ ምሕጓስ ሓቢርካ ከዓ ምውሃይ ወይ ከዓ ቃንዛ መፃምድትኻ ሼር ምግባር ስለዝኾነ እስከ ክፍትሾ እስከ ክፍትሻ ኢልካ ናብ ውሽጣ ሓድሕድካ ምትእትታው ኣብ ክንዲ ብነገቲቭ ጥራይ ከምዚ ስለዝገበረት እኳ ዝኩሉ ገይረልካ ብኣሉታ ጥራይ ትርድኦ ነቲ ነገር ብፅቡቅ ክትርድኦ። ስለዚ ኣብቲ ገጢሙ ዘሎ መረዳእታ ምጉድዳእ ፅቡቅ ጌርካ ምርድዳእ የድሊ ማለት እዩ። ድሕሪኡ ምልክታት ከዓ ግርጭት ክሳብ ዝመፅእ ዘይምጥካ ክትፈትሐ ንድሕር ኳንካ ክሳብ ዝመፅእ እንተ ተፀቢቃ ንኣብነት እተዓንተ ቦምፅ እየ ዝነበርኩ ኣብነት ክሳብ ምፅፋዕ ዝበፅሕ እንድሕር ተፀቢቃ ሲ ቅድሚኡ እዛ ሰበይቲ እዚኣ ኮ ብዙሕ ምልክታት ኣርያ ኣለ ንሰብኣዮ እዚ ኩሉ ምልክታት ከንብቦ ብዘይምክኣሉ ግን እቲ ሰማያዊ ትገለትገለ ኣብ መወዳእታ ቀይሕ መብራህቲ መፅ ምፅፋዕ መፅ ማለት እዩ ብከምኡ ድርዶ ኢሉ ኣሚና ማለት እዩ። ስለዚ እቶም ምልክታት እንታይ እዮም እንተል ኣብ ደረጃ ዝምድናኹም ወይ ኣብ ግሉፅነት ኣብ ዕላልኩም እንድሕር ግሉፅነት ምጉዳል መፅዩ
ቁሩብ ጸገም ተረኺቡሎ ልካኣመን ስለዚ ቅኒልካ እንታይ ኮይና ልሙድ ዝኾነ ቃላት እንተደኣ ተሪፉ ዋ ገለ ዓይነት ናይ ቅብጥር መፀውዒ ኣብ ገዛ ስም ነይሩካ እንተዳ ብሙሉእ ስምካ ክትፅውዓካ ጀሚራ ገለ ነገር መፂ ኣሎ ማለት እዩ እንታይ ይኸውን ኣሎ ገለ ኣብ ዘረባ እናተዛረብካ ኣብ ክንዲ ምምላስ ወይ ንስኻ ወይ ንስ ከተፅቀጡ እንተደኣ ጀሚርኩም ተሓደ ስቕ ክብል እንተደኣ ጀሚሩ ገለ ነገር ይመፅእ ኣሎ ማለት እዩ ኣብ ስራሕ ድዩ ኣብ መገሻ ድዩ ክትከይድ ከለካ ድሃይ ትጋባበር እንተነርካ ብቴሌፎን ወይ ብኢሜይል ወይ ብገለ ሞ 2-3 መዓልቲ ጌርካ ድሃይ እንተደኣ ዘይተጋባቢርካ ወይ ድማ እቲ ድሃይ ብሓደ ወገን ጥራሕ እንተኮይኑ ኣብቲ ሓደ ወገን ገለ ፀገም ይመፅእ ኣሎ ማለት እዩ ኣብ ፆታዊ ርክብ እንተደኣ ፅቡቕ ናይ ፆታዊ ርክብ ሂወት ሃሊካ ተሓታ ንስኻ ተሓቲ ንሳ ተሓቲ ፅቡቕ ነይሩ ሎሚ ግን ስልችው ዝኾነ ዓይነት ርክባት እንተደኣ ኮይኑ ወይ ዘይትግደስ እንተደኣ ኮይኑ ወይ ንስኻ ክትኣቱ ንገዛ ትወፅእ ወይ ንስኻ ክትኣቱ ንስኻ ትወፅእ ኤኒወይ እቲ ዝርዝር ብዙሕ እዩ ስለዚ ግርጭታት ክሳብ ዝበፅሑ ክሳብ ብቀይሕ መብራህቲ ተወሊዖም ዓውዓው ዝፍጠር ዘይምፅባይ እውን ሓደ ካብቲ ፅቡቕ ነገር እዩ ማለት እዩ ስለዚ ዝምድና ኣብቲ ሓዳር ትነብር እንተለካ ኩነታት ሓዳርና ናበይ ገፁ ይኸይዳሉ ኢልካ ክትሓስብ ኣንፈታት ክትፈልጥካ ፅቡቕ እዩ ማለት እዩ ድሕሪኡ ናብ ዘተ እዩ ኣብ ዘተ ሓደ ነገር መጀመርያ ኣብ ዘተ ዘገድስ ነገራት ኣሎ ቅንዕና እቲ ካልኣይ መረዳእታ ከዓ እንታይ እዩ ቁኑዕ ክትከውን ኣለካ ኣለና እቲ ካልኣይ መረዳእታ ከዓ እንታይ እዩ ቁኑዕ መረዳእታ ብዛዕባ ግርጭት ክንብል ፀኒሕና ቁኑዕ መረዳእታ ብዛዕባ ግብረ መልሲ ከዓ ግብረ መልሲ ኣብ እዋን ልዝብ ንዝረኣዩ ግብረ መልስታት በዓልቲ ቤትካ ማለት ከም ሕርቃን ከም ቁጥዐ ከም ጓይ ከም ብኻት ዓዊልካ ምዝራብ ወለዘተ ዝኣመሰሉ ግብረ መልሶም ክትርዮም ኣለካ ተሓርቕ እንተላሲ ምሳኻ ተሓርቕ ክትህሉ ትኽእል እያ ኣብ ውሽጣ ዝሕርቕ ስለ ዘሎ ክትሓርቕ ትኽእል እያ ስለምንታይ ተሓርቂ ኢልካ ዘይተሓርቀሉ መገዲ ዳ ክትፈጥር ክትፈትን እምበር ሕርቃንክ ጌጋ እዩ ዚ ዓይነቱ መልእኽቲ ከተረዳእ እንተደኣ ፈቲንካ ጌጋ ነገራት ይመፅእ ኣሎ ማለት እዩ ስለዚ መጀመርያ ቅኑዕ ኣረዳድኣ ብዛዕባ ግርጭት ቅኑዕ ኣረዳድኣካ ብዛዕባ ግብረ መልሲ ማለት እዩ ድሕሪኡ እምነት ብዙሕ ግዜ ኣብ ልዝብ እቲ ዝዓበየ ነገር ቅንዕና እዩ እቲ ድሕሪኡ ዘሎ እምነት እዩ እንተ ደኣ ንኣብነት ሲ ካብ ሰበይትካ ወፃኢ ዝለመድካዮ ነገር እንተሎ ኮይኑ እሞ ድማ ሰበይትካ ጠርጢራ ድያ ገለመለ ብዛዕባቲ ጉዳይ እንድሕር ዓይትካ መጀመርያ ኣብ ትልዝብ ክትኮኖ ዘለካ እንታይ እዩ ቁኑዕ ክትከውን ኣለካ ክፍወስ እንዲ ትልዝብ ሲ ንፀገም ንምፍታሕ እንዲ ዝኸውን ዘሎ መጀመርያ ቁኑዕ እንተ ደኣ ክትሽፍኖ ጀሚርካ ነቲ ፀገም ኣብይ ፀገም ዝፍጠር ዘሎ ምክንያቱ ፍቕሪ ብዘይ ሓቂ ዋጋ የብለን ሓቂ ከይተዛረብካ ክትላዘም እንተደኣ ፈቲንካ ሓቂ ዘይብሉ ምልዛብ ዋጋ የብሉን ጥዑም ዘረባ ሲ ጥዑም ተግባር ኣየፍርን ይሕዋት ጥዑም ተግባር ብጥዑም ተግባር ጥራሕ እዩ ዝመፅእ ዘረባ ኣፀባቢቅካ ብኣፍካ ቅሽሽካ ገለመለ ጥዑም ዝኾነ የፍቅረካ የፈትወካ ኢልኪ ኢልካ ተግባርካ ግን ኣብ ውሽጥካ ዘሎ ሓቂ ግን ነፍስኻ ግን ብውሽጥካ ግን ኣተሓሳዊ እንዳበለ እንተዳ ተቢዕኻ ነቲ ቃል ከተውፀውን ትሽገር ኢኻ ምክንያቱ ኣብ ውሽጥካ ካለ መንነት ኣሎ ይነግረካ ኣሎ እቲ መንነት ትሕሱ ኣለካ ትዛረቦ ዘለካ ቁኑዕ ኣይኮነን ይብለካ ኣሎ ከምኡ እናበለካ ተውፅኦ ነገር ከዓ ስለዚ ኣብ ልዝብ ቅንዕና ወሳኒ እዩ ሕዋት ኣብ ሓደ እምነት ዘለዎ ናብራ ወሳኒ እዩ ኣይትጋገን ኣይትወድቕን ማለት ኣይኮነን ግን እንታይ እዩ ዝብል ቃል ኣምላኽ እትሰማምዖ ደጋፊት እዩ ዝብል ክትሰማምዕ ጥራይ ኣይኮነ ክትደጋገፍ ኣብ ግዜ ድኻምካ ኢኻ ቃል ኪዳን ኣሲርካ እትሰማምዖ ደጋፊት ክገብረሉ እየ በለ እዩ ዝብል ቃል ኣምላኽ ኣብ ኦሪት ዘፍጥረት እትሰማምዖን እትድግፎን ዝሰማምዓን ዝድግፋን ስለዚ ምድጋፍ ኣብ ዘድልየና እዋን ብቕንዕና ምስ መፃምድትና ክንቀርቡን ብጣዕሚ ፅቡቕ ነገር እዩ ማለት እዩ ስለዚ ናብ ምውዳእ ገፅና ንኸይዳልና ሽግርና ክፍታሕ እንተ ደኣ ኮይኑ ብኣወንታ ማለት እዩ ክፍታሕ እንተ ደኣ ኮይኑ ቁኑዓት ክንከውን ኣለና ቁኑዕ ባህርያት ከዓ ክንርኢ ኣለና ማለት እዩ ብቕንዕና ኮፍ ኢልና ክንላዘብ ኣለና ሓቂ ክንዛረብ ኣለና ሓቂ ክንዛረብ ኣለና ፍትሓውያን ከዓ ክንከውን ኣለና ማለት ሲ
ንሕና ክንገብሮ ዘይንኽእል ክንኮኖ ዘይንኽእል ነገራት መፃምድትና ክኾንዎ ክንጠልቦ ቁኑዕ ኣይኮነ ፍትሒ ይኮነ ንሱ ንዓና ዝኸብደና ንዓና ዘሸግረና ነገር መፃምድትና ክገብርዎ ምጥላብ ቁኑዕ ኣይኮነ ድሕሪኡ ተስፋ ዘለና ሰባት ክንከውን ኣለ ምክንያቱ ብተስፋ እዩ ዝንበር ሎሚ ከምዚ ኮይኑ ላሓዳረ ፅባሕ ንጎ ግን እንተ ትዕግስቲ ገይረ እንተ ግዜ ሂበ ብልበይ ብውሽተይ ጸሎት ገይረ ናብ እግዚኣብሔር ኣምላኸይ እንተ ነገረይ ምእንታይ ምእንቲ ሰበይተይ ምእንታይን ምእንቲ ደቀይ እንተ ጸልየ እዚ ነገር እዚ ክፍታሕ እዩ እዚ ሎሚ ጸልሚቱ ዘሎ ከዓ ብርሃን ክኩላዕ እዩ ኣብ ዝገዛ ኢልና ተስፋ ዘለዎ ኣጠማምታ ክህልወና ኣለዎ ማለት እዩ ካብኡ ስዕብ ትሕትና እዩ ትሑታት ሰባት ክንከውን ኣለና ከምቲ ዓንተ ቦ ዝበልናዮ ብሞያ ድ ብገንዘብ ድ ብገለ ድ ብገለ እቲ ሓደ ላዓለ እቲ ሓደ ታሕቲ ዓይነት ዝነብረሉ ዝምድና ናይ ሓዳር እንተኮይኑ ሓዳር ናይ ክልተ ዝተፈላለዩ ግን ከዓ ማዕረ ዝኮኑ ሰባት ሓድነት እዩ ንስኻ ትጎይ ኣለካ ገንዘብ ተምፅእ ኣለካ እታ ሰበይትካ ከዓ ብርቅቲ ሰበይቲ ኮይና ደቅካ ትወልደልካላ ትዕቤልካላ ትቀና ሓላፍነትናትካ እዩ ንስኻ ትመሃር ኣለካ ኣብዚ ምፅሕ በፂሕካ ንስኻ ሰበይትካ ለቢማ ነፊዓ ኮፍ ኢላ ደቅካ ስለዝሓዘ ስለዝተኸናኸነ ስለዝናበየት ስለሰበይትካ ደቅካ ንዕቤት እናተኸናኸነት ደቅኹም ንዓኻ ናይ ትምህርቲ ዕድል ጉዳ ተማሃርያት ኣብ መወዳእታ ኣነቆ ተማሂር የ ስኽ ትምህርቲ የብልክል ዓይነት ኣጠማምታ እንድሕር ክንተዓዛዘብ ኮይና ትሕትና የብሉ እንትሂዎን መሓዛ በዓልቲ ቤትካ መሓዛ በዓል ቤትኪ ምዃንካ ዝዓበየ ነገር ምሕዝነ ኣብ ሓዳር ማለት እዩ ምሕዝነ ካብ በዓልቲ ቤትካ ካብ በዓል ቤትካ ዝቐርብ ዘመድ የለን ኣሕዋተ እቲ ዝቐረበ ዘመድ በዓል ቤትካ ድሕሪ እዩ ደቅኻ ድሕሪ እዩ ስድራካ ከም እናበለ ይቕፅ ስለዚ መሓዙት ምዃን ማለት እዩ እንተ ዳ ብቓሉታ ክፍታሕ ደሊናዮ ከዓ ቅንኢ ቅንኢ ከተወግድ ኣለካ ቅንኢ ተወግዶ እንተዘይኮነ ብቅንኢ ዋ ኣብ ገለገለ እዋን ቆስቁ ኢልና ኢና ንቀና ኣሕዋተ ኣብ ሓዳር ንሕር ኮንካ ሰበይትካ ሲ ምስ ዝኾነ ሰብ ተዕልል እንተላ ስኽፍታ እንተለካ ኦረዲ ሲ ዋ ክትገድፈኒያ ከምዚ ሰብኣይ ከዓ ከምኡ ኖኖ ኣይጥቕና ጀስት ብሊቪንግ ጋድ ንእግዚኣብሔር ከዓ ናይ ኣቦ ነገራትና ማለት እዩ ኣነ የ ቁኑዕ ከዓ ይትበል ኣነ የ ቁኑዕ ምክንያቱ ሎሚ ኣነ ቁኑዕ ክኸውን ይኽእለ ፅባሕካ በዓልቲ ቤተ ቅንዕቲ ክትከውን ትኽእል እያ ስለዚ ኣነ የ ቁኑዕ ዘለኹ ካብ ዝብላ ኣረኣያ ከዓ ክንእል ኣለና ድሓር ተንኮል ተንኮል ኣብ ልዕሊ መፃምድትካ ብዙሓት ሰብ ሓዳር ምስ ስድረአን ኮይኖም ምስ ስድሮኦም ኮይኖም ምስ ኣሕዋቶም ኮይኖም ኣብ ልዕሊ መፃምድቶም ዝትንኩሉ ኣለው ኣብ ልዕሊ መፃምድተን ዝትንኩሉ ኣለዋ እዚ ተንኮል ዘለዎ ሂወት ክትነብር ኣይትኽእልና ክሳብ ተኣምን ንበር እንተዘይኣሚንካ ኣቋርፂ ይጉዕዞ ሂወት ኣሕዋት ንሰበይትና ንሰብኣይና ምስ ካልኦት ሰባት ኮይንና ክንሓምዮም ብዛዕባኦም ሕማቅ ክንዛረብ ገለ ነገራት ክንሽፍን እንተ ግዜና ንሕልፎ ኣለና ግርጭታትና ክፍታሕ ኣይክእልን ምትላልካ ምትላልካ ዓንተ ቦ ዝብል ሓቂ ዘይኮነ ዝገበርካ ዝወደቕካዮ ነገር እንተሎ በቃ ወዲቀ ይረበለ ምሕረት ግበርለ ወዲክ እንተኾንኪ ይቕረ ግበረለ ዝንዝንዝን ምሕረት ምክንያቱ ዝበደለ ሰብ ኣሕዋተይ ብልቢ ተጣዒሱ ናብ ምሕረት ኣምላኽን ምሕረት ሓውን ሓፍቱን እንተደኣ ቀሪቡ ካብ ይቕረ ምባል ንላዕሊ ዝሕተቶ ነገር የለን ክንደይና ዓብ ጌጋ ወይ ሓጢኣት ፈፂሙ ብዘየገድስ ይቕረታ ብልቢ ተጣዒሱ በቃ ተማሂሩሉ ነቲ ጌጋ እንተ መገደይ ቀይር የ ይቀየታ ኢሉ ካብ ይቕረ ምባል ንላዕሊ ካልእ ኣይሕተትን ዝዓበየ ክእለ ዘለዎ ከዓ ትዕቢት ማለት እዩ ክእለ ዘለዎ ትዕቢት ማለት እዩ ኣብ መወዳእታ ሓንቲ ነገር ሼር ክገብረኩም እንታይ ኣንሳ ሓደ እዋን ሓንቲ ሰበይቲ ምስ ሰብኣያ ተጋራጭ እያ ኤኒወይ ግርጭት ምስ በዝሐ በቃ ከምዚ ንብሎ ዘለና ናብ ሓዋ ከይዳ ማለት እዩ እንታይ እዩ ክፈትሖ ደልየ ስለዚ ንዓ ሰብካ ክንፅውዒና እሞ ኣነ መዓልቲ ክቆፅር ስኻ ከዓ ሓወይ ኮንካ ብትገዛ ትመፅእ ኖኖ ኣይትፍትሕዮን ቃል ኪዳን ክቡር እዩ ገለ መለ ኢሉ የረዳኣ ናብዚ ናብትን ይብል ገለ ብዙሕ ነገራት ፅዕር ኣይሰለጠን ዋ ኣብ መወዳእታ ኣነ ክፈትሖ እየ ምስ በለት ኦኬ ሞ ሓንቲ ሓሳብ ኣለትኒ ኢልዋ ክትፈትሕዮ ደሊኺ ፅቡቅ እንታይ ክደሊኺ ክትሕርቂዮ ክደሊኺ ምሽ ነዝወዲ
በቃ ተኸከብ ርኦም እወ ተኸከብ ብሎ ከምዛ ተኸቢሉ ንዘሎ ተኸከብ ብሎ እዩ ዝደሊ ኢላ ኦኬ ፅቡቅ እንድሕር ደኣ በለ ሓንቲ ነገር ከምፅእ ኢልዋ መታን ፅቡቅ ጌርና ተኸኽ ከነብሎ ሓደ ነገር ክንገብር ኢና ኢልዎ ሕጂ ስኺ ንሰለስተ ወርሒ ዕዮ ገዛ ክበክ ኢልዎ ኣብዛ ሰለስተ ወርሒ ንዝብሎ ንዝዛረቦ ንገለ ኩሉ ግደፍዮ ብፍቅሪ እናጠመጥኪ መግቡ እንጀርኡ ክዳኑ እናሓፀብኪ ክስታ እናገበርኪ ኩሉ ፅቡቅ ነገር ግበሩሉ ኢሎ ድሕሪ ሰለስተ ወርሒ ኣዝዩ ክፈትወክ እንዲበዝ ኩሉ ነገራት ሽዑ ትገድፍዮ ማራ ምስ ፈተወክ ስለ ትገድፍዮ ዘለኹ እንታይ ትገብር ንሱ ከዓ ሕርር ክብል እዩ ስለዚ ሕጂ እዚ ናይ ፍትሕ ነገር ንግደፎ ድሕሪ ሰለስተ ወርሒ ንቋፀር ምስኺ ግን ኢልዋ ኩሉ ነገር ብዛዕባ ሰብኣይኪ ሕማቅ ምዝራብ ሕማቅ ምግባር ኣቋሪፅክ ነዚ ሰለስተ ወርሒ ፅቡቅ ነገር ፅቡቅ ክመፅእ ከሎ ብፅቡቅ ተቐበል እዮም ብዘረባኺ ብፅቡቅ ብተግባርኪ ብፅቡቅ ክዳኑ ገለመሉ ኤቨሪቲንግ ኩሉ ፅቡቅ ግበር እዩ ሽዑ ክፈትወኪ እዩ ሽዑ ከዓ እንታይ ንገብሮ ኣብቲ ጥርዚ ፍትወትናቱ ምስ በፀኻ ቻው ኢልክዮ ትኸዲ ብጓሂ ክምትር ክብል እዩ ምስ በላ ሕራ ኢላ ትኸይድ ሰለስተ ወርሒ ሓሊፉ ሕማቅ ሰብኣያ ምዝራብ ኣቋሪፃቶ ፅቡቅ ተግባር ጥራሕ ኮይኑ ፅቡቅ ምዝራብ ጥራሕ ኮይኑ ሰለስተ ወርሒ ሓሊፉ ወይ ሓዋ ይፅዋዓ ቆፀራና ኮ ሓሊፉ ናይ ምንታይ ቆፀራ ዋ በዚ ጉዳይ እዚ ምሽ ተዛሪብክኒ ነር ሰብኣይ ክፈትሖ ኢልክኒ ሰለስተ ወርሒ ኮይና ተቋፂርና ዋ ሕጂ ናይ ፈትሖ ነ ኢላቶ ትፈልጥ ሕጂ ክጥዕም ኮይኑ ዘሎ ከመይ ገይረ ክገድፎ ሕጂ ዳ ኢላቶ ዋ በሊልዋ ኣነ ከዓ ክትገድፍዮ ኢለይኮምኩን መፅየ ንሽዑ መኺረኪ ምክንያቱ ኣይትፋትሒ ኢለኪ ስለ ዘይሰማዕኽኒ ሕጂ እዚ ኩሉ ፅቡቅ ንምንታይ ኢልክ ጌርክዮ እቲ ዕላማ ኢንቴንሽን እቲ ኢንቴንሽን ንምንታይ ተበጊስኪ እንታይ ኮንክ ነብስኪ ገቲእክ ኢልዋ ምክንያቱ ኣብቲ ናባይ ክትመፅእ ከለኺ ብቂም ብበቐል ሓሪርኪ ስለ ዝነበርኪ እቲ ምክሪ ከዓ ንሰብኣይ ብዝያዳ እዚ ሕሮ ኢለ ምስ መኸርኩኺ ንሰብኣይ ክኸተሕርስ ተበጊስኪ ኤኒወይ በቲ ዲ በቲ ክርስቶስ እንታይ ጳውሎስ እንታይ እዩ በቶም ዝፀርፉና ዲ በቶም ዝምርቑናስ ክርስቶስ እንታይ ይኸውን ኣሎ ይስበቕ ኣሎ ኣነ ከዓ ብኩሎም ሕጉስ እዩ በቲ ዲ በቲ ከዓ ንሰብኣይ ክትጎሊ ዲኺ ንሰብኣይ ክትምርቂ ብዝገበርክዮ ተበግሶ ከዓ ንሰብኣይ ክን ንዓኽን ረቢሕኪ ሰብኣይ ተቀይሩ እንታይ ኮይኑ ተቀይሩ ኢልዋ ሰብኣይኪ ኣይተቀየረን ኢልዋ ንስኺ ግን ተቀይርኪ ንስኺ ምስ ተቀየርኪ ከዓ ሰብኣይኪ ተቀይሩ ምክንያቱ ኣነ ምስ ሰብኣይኪ ኣይዕበልኩን ኢልዋ ንስኺ ንሰብኣይኪ ከተሕርቅዮ ኢልኪ እዚ መገዲ ተኸተሊ ምስ በልኩ ዘረባይ ሰሚዕኪ ብፍቅሪ ክትጥምት እዮ ክትከላኸል እዮ ክትሕልው እዮ ፀፅቡቅ ክትገብርሉ ምጀመርኪ እሱ ከዓ ፈትዩ ፀልዩ ሰብ ንፅቡቅ ፅቡቅ ግብረ መልሲ እዩ ዝህብ ኢልዋ ስለዚ ትዕግስቲ ምፅዋር ፅቡቅ ተግባር ምግባር ኣሕዋተይ ሰባት ክንቂሮም ኣይንኽእልና ኣብ ሓዳሪ ንሰብኣይ ክቅይረ ትብል ሰበይት ተላ ተጋግያ ኣብ ሓዳር ንሰበይተይ ክቅይረ ዝብል ሰብኣይ እንተሎ ተጋግዮ ንነብስና ምስ ቀየርና ግን በጥቕኑዕ መኣዲ በጥቕኑዕ መኣዝን ብትዕግስቲ ብፍቕሪ ብሉ ንኩሉ ነገር ንእግዚኣብሔር ሂብና መስቀልና ፅርና ክንጓዓዝ ምጀመርና ግን እቶም መፃምትና ከዓ ከም መርኣያት ኣብ ሂወትና ዝርእይዎ ዘለዉ ፅቡቅ ነገራት ናብ ፅቡቅ እናተለወጡ እዮም ዝመፁ ስለዚ ንሎም መዓንቲ ኣብ ዝኸኣክለና እዩ ዝመፅእ ሰሙን ብዛዕባ እቲ ዝበልናዮ ናይ ፀታዊ ርክብ ኣብ ካቶሊካዊት ቤተክርስትያን ኣብ ሓዳር ፅቡቅ ጌርና ክንላዘብ ኢና ፅኒኢልኩም ስለዝሰማዕኹን እግዚኣብሔር ኣብ ዕለታዊ ሂወትኩም እተቕርብዎ ፀሎትን ልመናን ይስማዕኹም እግዚኣብሔር ዝተመስገነ ይኹን ምክንያቱ እግዚኣብሔር ብፀሎት ብምስጋና ብውዳሴ ዝምስገን ኣምላኽ እዩ እግዚኣብሔር ኣምላኽ ነመስግነካ ኣለና ንዑል ናይ ሰራዊት ጎይታ ክብሪ ንዓኻ ንህብ ኣለና እግዚኣብሔር ንገብሮ ዘለና ንሕና ኣይርዳኣና ንስኻ ግን ትፈልጦ ኢኻ ስለዚ ንስድራ ቤታትና እግዚኣብሔር ንኩሉ ብኺዳን ዝቆመ ሓዳር ብምሉእ ካብ ኩሉ ናይ ሰይጣንን ናይ ግናይ መናፍስትን ምክርታትን ሓራን ነፃን ጌርካ ብደም የሱስካ ክትሕልዎ ብቐፅሪ ሓዊ መንፈስ ቅዱስካ ከዓ ክትክልሎ ንልምነካ ኣለና ንኪዳን ንዝፈርሁ ወይ ድማ ኣብ ኪዳን ዕግርግር ንዘለዎም ኣሕዋተይን ኣሓተይን ድማ እግዚኣብሔር ምሕረት ካብ ሰማያት ጠሚትካ ኣብ ውሽጢ ልባቶም ሕሽቁ ኢልካ ንና ሓድሕዶም ንውሽጦም ኣትዮም
ምስ መጻምቶም ዘይኮነስ ጉዳዮም ምሳኻ ገይሮም ነገራቶም ክፈትሑ ኣብ ውሽጦም ክርትዑ እሞ እግዚኣብሔር ብዝተረትዐ ልቢ ንሓድ ሕዶም ተላዚቦም ኣዕሊሎም ተዋሲኦም ከዓ ፍታሕ ናይ ፀገማቶም ረኪቦም ካብቲ ዘለዎም ስሑል ዝኾነ ዝምድና ክወፁ ምእንቲ እግዚኣብሔር ሰማያዊ ምኽርኻ ከይፍለዮም ናባኻ ንማዕክቦም ኣለና። እግዚኣብሔር ብፀሎት ናባኻ ነቕርቦም ሰባት ንሕና ክንፈልጦም ኣገዳሲ ይኮነን፣ ንስኻ ግን ትፈልጦም ኢኻ እሞ እግዚኣብሔር። ነቶም እንፈልጦምን ዘይንፈልጦምን ብሙላእቶም እግዚኣብሔር በዚ ዕላማ እዚ ናባኻ ነቕርቦ ኣለና። ማርያም ኣዴና ከምቲ ኣብ ቃና ናይ ገሊላ ተረኺብኪ እቶም ዋና ቤት ከይሓተትኺ ዝጎደሎም ርኢኺ ንጎይታ ንኢየሱስ ክርስቶስ ክምላኣሎም ዝሓተትኪ ዝመላኣሎም ድማ እግዚኣብሔር ክርስቶስ ኢየሱስ ንሓዳራትና ክጥምት ነቲ ንሕና ነቕርበልኪ ጥራሕ ዘይኮነ ንስኺ ልዕሌና ኣብ ሂወትና እትጥምት እዮ ትርእዮ ነገራት እውን ስለ ዘሎ እዚ እምበር ጎዲልዎም እዚ ፀጋ እምበር የድልዮም ኣሎ ሓዳሮም ክፅብቕ ሓዳሮም ክቁስቆስ ፈውሲ ሓዳር ክመፆም ሲ እዚንእዚን እምበር የድልዮም ኣሎ እናበልኪ ፀጋን በረኸትን ካብ ኢየሱስ ወድኺ ከተማልድልና ንልምነኪ ኣሎና። ሰላም ንዓቂኦ ማርያም ፀጋ ዝመልኣኪ እግዚኣብሄር ምሳኺ እዩ። እንካብ ኣንስቲ ዝተባረኽኪ ኢኺ ናይ ክርስቲ ፍረ ኢየሱስ ከዓ ዝተባርኸ እዩ። ወቅድስቲ ማርያም ኣደ ኣምላኽ ለምንልና ንኣና ንሓጣን ንሕጅን ንግዜ ሞትናን ኣሜን። ስብሃት ንኣብን ንወልድን ንመንፈስ ቅዱስን ይኹን ጥንቲ ከም ዝነበረ ሕጂ ከዓ ንወትሩ ንዘለኣለም ኣለምን ኣሜን። ኢየሱስ ኣብ ልብና ይምበር ንወትሩ ኣቦን ወልድን መንፈስ ቅዱስን ሓደ ኣምላኽ ኣሜን። ወይ እግዚኣብሔር ይባርኩ ዘሎ ሰሙን ብሰላም ይራኽበና።